سلام كم يتقنيو خبرات خطالتنا كم تي لومت وترو بساعتنا ترهيبنا لنا نايلوم معلتي نلعلو عرستي تقرينيا قانقات الاديو زرست خونيو حبيرنا نافتي تدالي دولو مدبات كستوكمي نايب باخاخ جمر قانقات تقرينيا مبقرا ومعاولو كم يجمير كبراتن كم يتقنيو لومي بزرست زقن الزراربينا ቋንቋ ትግርኛ ክንብል ከለና ሰፊሕ አምርና ልዕል ከም ዘለና ምግንዛብ ኣድላዩ መበቆሉን ምስኡ ብዙሕ ትንታነታት ክወሃቦ ዝኽእል ቋንቋ እዩ ስለዚ ምስቶም አፍሮ ኤሽቲክ ዝበሃሉ ቋንቋ ዝምደብ ሰማያዊ ካብቶም ሴሜቲክ ላንጉዌጅ ዝበሃሉ ወይ ናይ ሰማያውያን ቋንቋ እዩ ኣብ ማዕባብልኡ ብዙሓት ካብ ግዕዝ ዝፈለቐ ቋንቋ እዩ ዝብልዎ هاي يكونن رؤسو خيلو بعلو تفترة يبلوغن من الباشتي ناي صحف نتقاملون في دلات نتحرينا ناي جئز مخانو نري جئز تلنا دما دوب عربا وقانقوا نبلا لنا مالتي سلازي انتاي كنبل نخل تقرنيا أفريقاوي إيسياو قانقوا زبحال مدب ناي قانقوا زمدب كويلو سامياو قانقوا أيو سامياو قانقوا نبل كلنا مس عرب أمحارنيا ትግረ ዝምደብ ቋንቋ እዩ ማለት ሂብሪው ናይ እስራኤል ናይ ጂው ቋንቋ ወሲኽና ማለት እዩ ስለዚ ናብ 13 ክፍለ ዘመን ገጽና ክንከይድ ንኽእል ካብኡ ጀሚሩ እዩ ትግርኛ ማዕቢሉ ዝብል ጽሑፋት ከነንብብ ንኽእል ኢና ብዙሓት ንዕኡ ዝትንትኑ መጽሓፍትን ከነንብብ ንኽእል ኢና ገለ መጽሓፍቲ እንታይ ዝብሉ ነው ትግርኛ ካብ ግዕዝ ኣይወፀን ክንብል ዝብሉ ጽሓፍቲ ኣለዉ ግን ዝምድናታት ኣብ መንጎ ትግርኛን ትግረን ኣብ ኤርትራ ጥራይ ዘሎ ከባቢ 34 ሚእታዊት ናይ ህዝቢ ኤርትራ ዝዛረብሉ ቋንቋ እሱ ምስኡ ዘለዎ ዝምድና እንተሪእና ትግረ ከዓ ምስ ግዕዝ ዘለዎ ዝምድና እንድሕር ኢና ሓደ ካብቲ ሓደ ዝወፀ ቋንቋ ምዃኑ ክንርዳእ ንኽእል ኢና ስለዚ ትግርኛ ዝበሃል ቋንቋ ኣብ ኤርትራ ኣብቲ ዝበዝሐ ከበሳታት ዝበሃል ቦታን ኣብ ዳርጋ 900 ዝኸውን ድማ ከባቢታት ናይ ትግራይ ከም ዝዝረብ ክንገልጽ ንኽእል ኣብ ትግራይ ኩናማን ኢሮብን ዝበሃል ቋንቋታት ከም ዘሎ ይዝረብ ስለዚ ብሓፈሽኡ ትግርኛ ካብቲ ግዕዝ ዝበሃል ሕጂ ሃይማኖታዊ ቋንቋ ወይ ናይ ኦርቶዶክስ ቤተክርስትያን ቋንቋ ጥራይ ኮይኑ ተሪፉ ዘሎ ቋንቋ ግዕዝ ካብኡ ከም ዝወፅእ ዝዛረብሉ ነው ኣይኮነን ዝብሉን ኣለዉ ብሓፈሽኡ ግን እዚ ከም መእተዊ ነትክልትዩ ክትዓት ኣብ ማእከል ወሲድና ኣፍሪካዊ ኤስያዊ ቋንቋ ዝበሃል ምድብ ከም ዝምደብ ሰማያዊ ቋንቋ ምዃኑ ኣብ ኤርትራን ትግራይን ከም ዝዝረብ ካብቶም ናብ ትግረ ናብ ግዕዝ እውን ኣዝዮም ቀረባ ዝኾኑ ቋንቋታት ኢልና ክንምድቦ ንኽእል ኢና ምናልባሽ እቲ ድሓር ክንመፆ ንኽእል ንኸውን ኢና ግን እታ ቀንዲ ርእስትና ትግርኛ ቋንቋ ፅልኢ ድዩ ትብል ስለ ዝኾነት ትግርኛ ንፍቕሪ ኣይገልፅን ድዩ ትግርኛ ንፍቕሪ ኣይገልፅን ንዝብሉ ሰባት እንታይ መልሲ መሃብካ ነርካ ኣፍልጦኦም ድዩ ነዚ ፀገማት ዝመበገሲ ዝኸውን ዘሎ ወይስ ናይ ብሓቂ ትግርኛ ነቲ ዝደልዮ ነገር ንምግላፅ ዝፅገም ቋንቋ ስለ ዝኾነ ኦኬ ትግርኛ ናይ ፅልኢ ቋንቋ ድዩ ዝብል ምናልባት معاش معاويلو هيفلتني جن مستي كوينات دتعاو كمستي دارجاني ميت عمتسي عب كالسي ويكاب عبتشنكي يزلت سد جي كل جزء وتهدراوي سرعات متيوم كجزوخا خلوخاني غونصاو بحرنا يمتراي يخاتم تمسلن كاوز تبقى سخيكون انت أكن تتصبق نعم طاليان بعلو تصارفت مخان بعالم درجه يزرب لهم احزاب እንጂ ምናልባት እሱናቱ ጽልዋው ነይሩ ወኸው ንኸሊ ወይ ካነት ወተሃደራዊ ኩነታት ናብነት ካፍቶም ደቂ ተባዕትዮ 9% እንድሕር ወተሃደራት ነይሮም ተኾይኖም 9% ጎነፃውያን ክኾኑ ኸልዮም ወተሃደር ተፈልጠኻ ኣብ ምናልባት ኣብ ሰልፍ ጥራይ ስነ ስርዓት ኣሎ ዝብሉና ዲሲፕሊን ቁሩብ ክስታይ ኣሎ ከምዚ ሓያል ናይ ምዃን ነገር ወይ ካነ ጎነፅ ናይ ምጥቃም ብጥሩይ ናይ ምጥቃም ሰጥ በልሓፈል ኮፈል ዝብል ተረርቲ ነገራት እጅ ካብኡ ዝተበገሰ ኸይኮን ካብ ትሩቡሊ ጀሚር ካላ ክትሪኦ ከለኻ ወለድና ካብ ቀደማት ሒዞም ምስ ኩናት ምስ በቃልሲዮም ሕሊፎም እጂ ናቱ ጽልዋ ኸውን ኸሊ እምበር ከም ትግርኛ ሃፍታም ንፍቕሪ ክትገልጸሉ ዝኽእል ነገር የለን
مالي هذا نفقرسي نحن تزافقرت بس بوزح من قدام كل ساعة خليها تقوم على دك عن استيون نسلسل لا لا شكوري معاري قدم تات كلام ما عثال مالي هذا بلو مالتي ولا قات نعمة عن خارج يقبلون دي أنا شكوري بلون زافتني يا حكي شكور سلزق نو شكور صعب يمسل بزين بركات تعمو تقول يمكن لها أنا مستزبل كي حساب سامعي نالبات أفلطونا بتقانقوا الدروت سلزقون كخون خيري تقرينيا بيرترا بزوج تاريخ زلوا كابتوم أم مدرج وي نتقرينيا ستاندردايز أم مقبار بزوج يسرحوا حزبي نايتي قانقوا تزارب تتيلنا يرترا يمكن بالغالينا مس ممتع ميشيناوان مس ممتع استفلا ليو صحفتن تمرامرتن أب إرترا زمانات زخدة نايم صحف تاريخ زلوا قانقوا تقرينيا ግን كم تتقاسكي خمس مجزاتي تي سب نتي تاريخه بقبوان مفلات نقانقون تي زدليو ناي محبراوي هوت نقرون أم مقلات تشجروا خون غيري وانياتو تزبز حقوان ناي كوينات ناي شجر وان سلزنبرة توم درفتاتنا نعو ينصوارون يروبون توم صحفاتنا نعو ينصوارون يروبون سلز تزنببن تسمعن كويناتن مش كوينات تتأساسرون نقراتن اندحر كوينهم تي نتي كان محبراوي هوتنا زدلت نقرات قوليحو زي وتخون خيري ስለዚህ ኣብዚ ኣብ ምፍላጥ ኣብ ኣፍልጦ ናይ ቋንቋ ድሩት ኣፍልጦ ዘለዎም ሰባት ብዙሓት ምዃንና ንሓና ወሲካ ከም ዘለዎ ንፈልጥ ኢና ግን ሓብታም ምዃኑ ኣብ ኮሌጅ ወይ ኣብ ዩኒቨርሲቲ ክትመሃሮ ክትፅንዖ ምስ ጀመርካ ወይ እውን ኣብ ተዛማዲ ናይ ሰላም እዋናት ንዝፈሪ ፊልምታትን ፅሑፋትን ክትርኢ ከለኻ ኣሃ ከምዚ ይበሃል ድዩ ትብለሉ እዋናት ኣሎ نعم نتانا بزغربا جزء زفلتكم حدشتي قالت أقدم أنا جيركات يعني حقد منها بزي مدام ممتعنا مزز بالكال ولا مستسلطان النايت حزبي وزخيد مثلا يعني مزة بتلاقي أبروتيفو هي appetizers بالإنجليزية مسكو معه زخيد قالي أب مزجب قالت نايتك يتسفاي مزة مالت متعنى هي وي نمخفت شوهات زدالو يشتغل مقر مذوي تواعي زقلت إذا قال زي أمن فلتها كم نيفور قال كوينا زي كونت سي بحث شاب أفلطوا إلنا كن زارب كلنا على سلزي كالوتو أبتي حجي ناي تجرينيا زخونو كاب كالوت قنقطات مستوست خونو كل يوم كن نفور خنقل تسألهم مثلا بحالات وي سيامتات كم جزيهم زحلفوا وي زمناوين زي كونو لنا نقدفهم ممكن كون دمت ترها إيتايز بلو أسمت ترجمهم كتير يوم كلا غازي مقارن جلاتين زخوني كفقر غا تي فقري لبي وزوسنا حجة لبي أنت لا بخمس زبالنا يا بتي وتهدرا وكنا تعبلي له قينو تري نايت لبي نتي قالات كتكبونا يا خلال كان ينبر حلالي زبال كيو معريش كوري وي هيوتي تنفع أبجل جل قانقات تقوى تبوق قانقات تواهيل زقلة أم حرينا قاليو حل حركة هو هودي زبل كان كتسمع خلها قال بقالو ناتي مجلة فقرة تواهيل زقلة جلاي فأنا جم ترصت حجي نزق ترجمه طبعا بتقرينيا كان زي تعم ترجم كله ولا بإنجليز زلوا نامت my soul you're my soul اللي هريو حادثة نبلينا هنا مالت هوتي يا أخي كل أنتنا يا أخي حجي بوزح حجي أفقري أو صوتها فقر ترى زي يقولنا أبتي مزلنا هتتكمل له أبها هلا نولد نقول عنده هو مولاد حسابات الصمون ترز بلو زخونهم مخنيات أتي أفلطونا أتي وتهدرون بوليتيكا وكونتات فترة كونتات خول غير أنت مثلك أب استوسنا ناي قطرات إيرترا وكأني كم زي الرمز خونه ناي نبهال زلهم كبابتات هلو جنوسهم أودوغ ما تخلو ما تخلو خرعدا جينا أم بس أقل زبلو قالات عندكم طعم عندكم نودو سبيتنا قبل نسوي آية بسموها ما نتوعنا كاب أمانة ريسبكت يري لك على بسم بخور وده وكأسوا بس بخور بالا. أبو خستو. أبو خستو.
حد خستوي كاكستو نبال ولا سمو بونا من ساميل تقينو ساميل جبرة تقينو جبرة نتي قالوا جبرة بلو ناي بهرو دم مات النهر زي بلا تقينا خاني أنتم قالنا نبال مات كسب كندزيو تقرنياتي مقارتو مات أنا حدا نقدر ولا بقدر يوم أنا نيرنا ما سبحان خلو أزيد الروم بزخانن أزيد صوف بزخانن من قدر يوم تقول صوتي أبزاز بالكاجن نلبش نتكنستيو أمزي فرحات كخونا وي مؤززات كخونا سوم سخورو مالتي نا دين سلام نا يبو عبلالنا تاي قلت إنه بقوم عينهم كمزوز نزلنا نا يبو نا دين تاريخنا نتكنزلك السو هم يجرشة التقطع لك بلت عشا سبيتي إلى مسألة دون سلسة أربعة يبزو عشا دقائق لنا زي ما لكو أنا كو عشا سبيتي سي إلى مسألة إلى دمسل كيلا أجيب تزاور من قدي توردن الله يدل عليه كده فرقنا يدلين ريحة أجي أمانة الروم ناي مخان ستايل مثلا لو ما أجي زي بأسد مت أجي وصلنا بزخون اللو جزء سبعي مزعان تلعيلو ويبتر تلعيلو كنت عيل قوية كان يمتاو كم من ما فرار يا منجو تاير بهالك ما تقول له إمبر أنت إكسايرون زي أمانة استجانا نقدر يكون هالمات جن كم تقول له نعبتها كم تقول له نتقول دايما مهدا أباترنا يمرعوا ويكان يفهم جمع قبل كان يمحلاه من تاي حجمه بقولوا بالزب قانقا إلا زبيهم فتحي تفتل إن الباشتر استي قانقا تقرينيا سي قانقا تصدقي ودي زبها الزلو سلزي كنت فيلنا نقوم ونقول تعز وسدنا تبها هل تكون دي إجزنا وين تقالات نسمعون دقاقمون نسمعتنا غسكيسونا بأسنا نجرن انتاي نساري تتنسيل كانسل كان عملت ماسة ملكس زيوم قالوا بهالتاتنا تقلصون عملت كان مكسب كان ليسي قلل مصنع تكوننا كل يوم حجتي صدر بدحري زمت اي نصدلهم بر افتي اب مجمريو اجمامرو اي مسلم اب اجمامرو سي الرومينير ولا كمان قلت لك عدد تصرف كلها سي ملكع يزلوي حساب كندو ايكونومي مالتي كمزي شنطيطنا تتوهايو صعب يصرفي كمزي مشنتا متنكفر بعد مالتي كسب دفري لك حمان قالات من موصا نوري ولا مصحف قدسون كافتي باف ساعتوسي باف وصيو يزبلك زخبده ነገር መሆን ማለት እንጂ ሁሉ ጊዜ انا ህብረተሰብ ካ መስተ ሃይማኖት ተአሳሰሪ ዞም ሃይማኖታት ጋር ከተማሰሰራ አይነት ህግታት አለው አቃላት ነጽ ማለት ነው ወላ ቁርአኑን ህማ ቃል ምዝራብ ሰው ትርጉም ከም ዘይብሉ ሲያለው አጀንታዩ በገለ ከባቢታት ግን በጋሶት ድመጽ አይነት ጸጥታት አለ ከምዚ نعمت كم بعد سكون كم نتساوي بحسو قاسو ترى بعرف قاسو ترى يزعلني بعرف قاسو ترى يزبلوي بس أفتح حبرتسب تم عبيت سبات كم تقولون نتبدأ يقارتوه مزانادي عم تكون معلومات يعني زين حنكي إلى أم كنسو مالت في الجزء أو نحن في حنت ديالوج مالت الجسم أبقاسوت كوعلو قالوا يا له حبها المنعون كم مزانادي عنده كم نبأسو ما يقول يوم تقوم بنيرو من الباش زرستي بمنتاي كرو مدلغوتي تقرينيا هم قانقا تصدي زوسدو تقرينيا مس امحارنيا تقرينيا مس انجليزنيا تقرينيا مس عرب مود دار ازي غلاتي يكونن زبلو سبات ስለዘለው ምናልባት ናቴሪኢቶ እቲ እቶም ሰባት ኣብቲ ቋንቋ ዘለዎም ድኽመት እምበር ቋንቋኦም ስለዝኾነ ኣይኮነን ባህላዊ እጅቲ ሃብቱ ዘይምፍላጥ ብብዝሒ بعمقات نتي أبتقون قازل لحتي دليخا فتشكا كترخبون كتقاملو زي مخال إيو حجي وردي كانت حبرت سبا ونقراتو انت مليسكا تزلو تصبو نقر الحرزي فليت كايا لزرغب كايا راح يسكات كايا بمود دار كامس كالوقت الحراغم إيت كايا تنويح استتصحفلو نويح استسرحلو بتي بوليتيكان محبراون كونتات نايتا هاجر وتهدرو كونتات زي تسألو قانقا بزح الحرافري من الباش تتسمعوا تتسحبك خالق قانقا خون سلزغل نبت قانقا ناتكا بقول أدهبو كي تقبل تغل أبزي حانت نتبي أبتغرينيا زلنا فلوت أو كمي يقمقم زبل كريئة يدلي دلقا بحد هاجر بزح فريات نايس نتغلب زي اللو بزح زنبب مسحفت انتدع زي اللو نتزنببون نتهزبي قرب تدع زي كيلو بخالق بوليتيكاو نقرات تدريغو تغبها لزقبون الحرزي تباهيلو يوحدك كامو تستمعوا سمعوا تزاربوا طلب بايهلهم سلازي نايقالو كتسمعن كتستمع قرن تقدر سلازي نتنات كان يمنع نتنات كان يمسلا توتاغراو قالات كا بزينان بغازيطان بخاله تسمعوا
ንዕቁ ጥራይ ትጥቀመሉ ስለዚ ትግርኛ ዓፂቕ ዘይልምሉም ዘይገላፂ ንፅልእን ንፀርፍን ጥራይ ትጥቀመሉ ቋንቋ ኮይኑ ተደሪቱ ይተርፍ ማለት ስለዚ እቲ ዘሎ ስነ ጽሑፋዊ ነገራትና ደኺሙ ወይ ዘይማዕበለ ኮይኑ ወይ እውን ዝድርቶ ወታደራዊ ፖለቲካዊ ኩነታት ኣሎ ስለ ዝኾነ ክኸውን ክእል ሰባት ነዚ ዝብሉ እምበር እቲ ቋንቋ ካብ እቲ ናይ ብሓቂ ነቲ ቋንቋ ክነስተማቕረሉ ንኽእል ከባቢ ኬድና ክንፅሕፎ ክንስንዶ ክነንብቦ ኣብ ንፍትነሉ እዋን ጥዑም ዝኾነ ባህላታት ጥዑም ዝኾነ ገላለጻታት ንፍቕሪ ብልክዕ መጠኑ ክገልጽ ዝኽእል ቋንቋ ኮይኑ ኢና ንረኽቦ ንኣብነት ኣብ ናይ ስነ ቋንቋ ትምህርቲ እንድሕር ኬድና ኩሎም ቋንቋታት ነቲ ሕብረተሰብ ብዝደልዮ ንክገልጽ የገልግሉ ወይም ስለዚ ቋንቋታት ማዕረ ምክንያቱ ነቲ ሕብረተሰብ ዝደልዮ ክገልጹሉ እንድሕር ክኢሎ ማዕረ ማለት እዚ ብሉፅ እዩ እዚ ብሉፅ ኣይኮነን ተባሂሉ ዝግለጸሉ እዚ ቋንቋ ፀልኢ እዩ እዚ ቋንቋ ፍቕሪ እዩ ተባሂሉ ዝግለጸሉ ኩነታት የለን ግን እቲ ማሕበረ ቁጠባዊ ኩነታት ፖለቲካዊ ወታደራዊ ኩነታት ወሳኒ እንታይ እዩ ትዝውቱር ቃላት ንስኻ ትጥቀመሉ ኢልና ክንሪኦ ንኽእል ኢና ስለዚ ኣነ ዘለኒ ገምጋም ብዙሕ ክስራሕ ኣለዎ ኣብ ነቲ ዘሎ ሃብቲ ኣብ ምቁላሕ ብዙሕ ክስራሕ ኣለዎ እቲ ዘሎ እኹል ኣይኮነን መንእስያት ይፈልጥዎ የለውን ክፈርህ ዝግብኦ ብዙሕ ጥበባዊ ስራሓት ብናፅነት ክፈርህ ክኽእል ኣሎ ሃብቲ ናይቲ ቋንቋ ጎሊሑ ክወፅእ ኣለዎ ዝብል ሓሳብ ኣለኒ ኣብዚ እንታይ ትብል ኣነስ ኣብታ ኣትንክፋ ቢልካ ነርካ ኣብታ ናይ ስነ ጥበባዊ ሸነኹሲ ብክልተ ዓይነት ምራኽ ነቲ ቋንቋ ዘማዕበልዎ መፅሓፍቲ ኣለዉ ነቲ ቋንቋ ኣዝዩ ዝሰጎሞ መፅሓፍቲ ኣለዉ ነቲ ቋንቋ ዘማዕበልዎ ፊልምታት እውን ኣለዉ ንኣብነት ነዚ ነቐፌታ እንታይ ኢሉ ዝገሊፆ ምስለካ ኣቦና ቤና ኢለ ማለት እዩ ኣለባሚ እዩ ዝገልፅ ኣለባሚ ማለት ሓቂ ኣለባሚ ካብ ዝድጣዕ ነገር እዩ ሃናፅ ነቐፌታ ማለት ያ ኣለባሚ ማለት በቃ ኣበርካ ምስ ነገረካ ኢኻ ትእረመሉ ትልብመሉ ማለት እዩ ሕጂ ኣለዉ ኣዝዮም ንኣብነት ኣብ ቦታት ለባም እዮም ዝብልዎ ነዚ ናይ ሽንቲ ሰታሪ ማለት እዩ እዛ ኣብሩ እንታይ ኢና ንብሎ እዚ ሽንቲ ደገ ዝድፋኣሉ ከም ለባም ኢሉ ይሕሰብ ናይ ደቂ ኣንስትዮ ናይ ሞዴስ ዝብልዎ ሕጂ መንዲል ንፅህና በሃል ተረዲኻኒ ሕጂ ናይ ኣበባ በሃል ሕጂ ረዮ እንታይ እዩ ንምንታይ ኣበባ ተባሂሉ ሰባት እዮም ዝፈርዩ ብዙሓት ብሉፃት ሰባት እዮም ዝፈርዩ ዝበዝሑ ግን ደቂ ኣንስትዮ ነዚ ናይ ደቂ ኣንስትዮ ዝበዝሑ ሰባት ግን ነዚ ደቂ ኣንስትዮ ከም ሓደ ርስሓት ገይሮም ዝሓስብዎ እውን ኣሎ ኣነ እውን ንፅህና ሓፃር ዛንታ ዝፅሓፍ ኩሉ ምናልባት ፅፍት ይኹን ሕጂ እንታይ እዩ ከም ንፅህናን ከም ኣበባን ከም ሓደ ብሉፅ ነገር እዩ መፍረይ ናይ ሰባት መምፂ እዩ ሕጂ እቲ ትግርኛን ኣይኮነን ሽግር ክብል ደልየ ኣብ ስነ ጥበብና ግን ክሳብ ሕጂ ካብ ግዝኣት እውን ኣይወፀና እንድሕር ተሪእኻ ፊልምታትና ኩሎም ኣረጋሽ ኣማረ ገለ ዝብሉ ዓይነት ኣስማት ዘለዎም እዚኦም ከዓ ካብቲ ግዝኣት ጌና ደይወፁ ደለ ኣብ ትረክብ ትኽእል ኢኻ ጆርጆ ገለሙን ትረክብ ትኽእል ኢኻ ሕጂ እዚ ካብቲ እቶም ስነ ጥበባውያን እቲ ዝጥቀምሉ ኣስማት ኣብ ፊልምታት ኣብ መፅሓፍቲ ኣብ ገለ ዋላ ካብ ናተይ ጀሚርካ ብርዛፍ ዝብል ሓደ ዓብዪ ካራክተር ሒዘ ዘእትኽወሉ ድሓደ ግን ከይጥዮ ኣምሓርኛ ምዃኑ ብርዛፍ ማለት ኣምሓርኛ እንታይ እዩ ኣብ ፊልምታትና ንዓና ዘይውክሉ ናይ ባዕዳውያን ገዲፎምልና ዝኸዱ ኣስማት ክንጥቀም ከነእጉ ደለና ክሳብ ሕጂ ከም እትጥቀሙ ሰባት ኣለ እቶም መፅሓፍቲ ካብቲ መግዛእታዊ ኣተሓሳስባ ኣይወፃናን ኣለና ማለት እዩ ሕጂ መጀመርያ ክንዕርዮ ንኽእል ኣነ ንኣብነት መግዛእታዊ ኣተሓሳስባ እዚ ንፍቕሪ ነቲ ቋንቋ ፀልኢ ምዃኑ ድዩ ዝሃስዮ ወይስ የህብትሞ እዩ ይሃስዮ ንኣብነት ጠርዮ ብለካ እዚ ናይ ደቂ ቋንቋ ይሓገር ግን እቲ መግዛእታዊ ወይ ዝነበረ ዓበ ተሓዋዊሱ ዝፈጥር ዘሎ ፀገም ሓደ ኣነ ሓሪፍ ዝብሎ ወዲ ሽቕ ዝብሎ ቋንቋ ብትኽክል ፈሊጡ በቲ ክብሎ ዝኽእል ነገር ኢሉ ቀደም ኮምዓት ስውያ ንኣብነት ከቐምቂ መክዶ ብለኻ ነይሮም ኣቦታት ትግርኛ እዩ ከቐምቂ መክዶ ማለት ሃንጎልካ ክሓፅበክዶ ነገር ክኸውን ይኽእል ናይ ውሽጢ ከመርቅነ ክነብልዎ ሕጂ ሓደ ክሹ ማለት እዩ ሕጂ እንታይ ይብለካ ደለ ቋንቋ ናዳ ክንብሎ ኣለና እምበር ግን በቲ ትግርኛ በቲ ናይ ውሽጡ ዝኾነ ሕጂ ሎም ተልካዮም ኦይ ኣነ ምሳኻ እስኻ ከምዚኦም ገለ ንዓይ ሕጂ ትግርኛ ኣፅፊ ክዛረብ ከሎ ከም ሓደ ዓብዪ ሰብኣይ ገለ ከምዚ ኣላ ምስ ዝዓጅሰት ገለ ከምኡ ይብሉ ኣታ ኣላ ምስ ዝዓጅሰት ወዲ ሓቂ እንታይ ይኽብለካ ደለ ቋንቋኻ ምፍላጥ ማለት በቲ ቋንቋኻ ምምሳል ወይ ከዓ ብምሳሌታት ዝዛረብ ሰብ ኣሎ ነዚ ከተድንቆ ክትሰምዖ እዩ ዝግባእካ እምበር ንምንታይ ኣብ ከምዚ ድሕሪትን ቅድሚትን ጌርካ ትምስሉ ሕጂ ደሎ ትሽግር
بعدها ቋንቋኻ ስኻ ክትፃወተሉ መጀመርያ ኣነ ንኣብነት ካብ ዘሕፍረኒ ነገራት ትግርኛ ተጋጊ እንግሊሽ ምልቆ ንኸሎ ትግርኛ ተጋጊ ኣምሓርኛ ምልቆ ንኸሎ ካልእ ወላ ዓረብ ኮይኑ ማለት እዚኦም ናይ ዘሕፍሩኒ ምክንያቱ ቋንቋ ደይ ዝጋገደሎ ኣነ ዝተጋግ ኮላ ካለ ቋንቋ ከመይ ገይሩ ክሳይ ክኸውን ደሎ ስለዚ ነዚ ደይ ምፍላጥ እዩ ነቲ ሰብ ናብ ሕማቅ ዝወስደሉ ንምፅራፍ ነቲ ክትብሎ ዝግባእ ካብ ዝግባእ ዘይምባል ቋንቋ ሃብታም ከም ዘይኮነ ስነ ጥበባዊ ምስሩሕ ምስርሕሉ እቶም ስነ ጥበባውያን ብፍላይ ሲ እዞም ናይ ባዕዳውያን ቋንቋታት ኣውፅኦም እቲ ናና ጥዑም ቃል ክንጥቀመሉ ንኽእል ፍቅርተ ዝብል ስም ካብ ጥዑም ሰብ ኣለ ተረዳኸን ፍቅርተ ዝብል ስም ጥዑም ክንዳ ኣነ ሄርሜላ ኢለ ደውፅእ ፍቅርተ ሕጂ ትግርኛ ድዩ ፍቅርቲ ማለት ፍ ግእዝ ክኸውን ኽእል ወይ ሞ ግእዝን ፍቅር እዩ ኣብኡ ናቶም ፍቅር እዩ ፍቅርተ ማለት ግን ፍቅርቲ በቃ ፍቅርቲ ፍቱቲ ማለት እዩ ፍቅርቲ ዋላ ትፍቶ ገለ ትግርኛ እዩ ተረዳኸኒ ደስ በለ ግን ኣምሓርኛ ደስ በለ ዝብል ኣብ ትግርኛስ ደስ በሃሊ እዮም ትግራይ ደሳለ ኣምሓርኛ ኾንኮ ደስ በለ ደስ በለ ግን ትግርኛ እዩ ዝኾን ግን እቲ ናቱ ክሳይ ይበቃ ዶ ትመሰረቱ ካብኡ ድመፅኦም ዳሃርናኩም ገይሮም እቶም መፅሓፍቲ ወይ ስነ ጥበበኛታት ወይ ኣፍሬት ፊልም ንብሎም ዘለና ነቲ ዝጥቀምሉ ዘሎ ቃላት ኣብቲ ቋንቋኦም ኣዝዩ ዕሙቕ ዝኾነ መፅናዕቲ ብዘይምግባሮም ብዘይምንባቦም ንዕኡ ዘይምግባሮም ከዓ ንዕኡ ዝኸውን ፍርያት ብዘይምቕራቡ ክኸውን ይኽእል እዩ ኣብ ናይ ኤርትራ ታሪክ እንድሕር ርኢናዮ ን30 ዓመት ኣብ ዝተኻየደ ቃልሲ እስክበል ድሎ ኣንበሳ ጎበዝ ኤርትራ መፀካ ኣሎ ተባሂሉ ንኩናት ዝገልጽ ደርፊ እዩ ከምኡ እንድሕር ማለት ናይ ፍቅሪ ደርፍታት እውን ተደሪፍ እዩ ኣብ ሜዳ እቶም ናይ ፍቅሪ ደርፍታት ኣብ ሜዳ ዝደርፍዎ እዚኦም ጥዑማት እዚኦም ተባሃግቲ ደርፍታት እዮም ግን ካብኡ ናብኡ ከዓ እቲ ሕጂ ፍቅሪ ክንብል ከለና ፀልኢ ቋንቋ ፀልኢ እዩ ንብሎ ዘለና ንፆታዊ ፍቅሪ ዘይኮነ ብሓፈሽኡ ሕማቅ ክትዛረበሉ ትጥቀመሉ እምበር ልኡም መቕለል ዝበለ ትሑት ኣገላልፃ ክትገልፀሉ ኣይትኽእልኒ ኢኻ ስለ ዝብልዎ እዮም ብፍላይ ድማ ቀጥታ ናብ ኣምሓርኛ ብምኻድ ኣምሓርኛ ከም ሓደ ብሉፅ ቋንቋ ድላይካ ሓሳብካ ክትገልፀሉ ትኽእል ፎቁስ ዝበለ ቋንቋ ገይሮም ከዓ ስለ ዝወስድዎ ሕጂ ኣነ ብዙሕ ግዜ ዘለኒ ርእይቶ እንታይ እዩ ከምዚ ንዝብሉ ሰባት ወይ እውን እዚ እኮ ትግርኛ ይድሓን ከምዚ ጌርካ ውሰዱ ንዝብሉ ሰባት ሕቶታት እዩ ዝሓቶም ቃላት ሓቶም እሞ እንተዳ ዘይፈልጥዎ ኮይኖም ቅድሚ ገምጋም መሃቦም ቋንቋ ፀልኢ እዩ ወይ ንፍቅሪ ንፅቡቕ ነገር ክትገልፀሉ ኣይትኽእልኒ ኢኻ ቅድሚ ምባሎም ነብሶም ክግምጉምን ከንብቡን ክንደይ መፅሓፍቲ እንዲብኩም ናብ ምባል እውን ይኸይድ ንኣብነት እዚ ናይ በይነ ሃይለ ዝገለፅካዮ ሓደ ቃል ብዙሕ ቃላት ኣብኡ ዝነበረ ከም ዝትንስእ ዝገበሮም ሓድሽ እውን ባዕሉ ዝፈጠሮን ቃላት ኣብ መፅሓፍቲ ኣሎ እሱ ጥራይ ዘይኮነ ናይ ተኪ ተስፋይ ናይ ወድ ፋን እውን ኣሎ ነገረ መንገዲ ክሕብሮም ዝደሊ ካፍተን ኣብ ትግርኛ መፅሓፍቲ ክልተ መፅሓፍ ክልፅ ነገረ መንገዲ ይምደሎ መፅሓፍ ተባዕ ከይርሳኹ ማለት ሓንቲ እዛ ናይ ወድ ፋኖ ዝንባባ ሓግዘን እያ ዝንግባባ ትብል ካልኣይቲ ኸዓኒ ሶፍያ ኣነ ኣብ ኤርትራ ካፍተን ሓኔታት ዝብል መፅሓፍ እውን ኣሎ እዚአን እቲ ንትግርኛ ደልዮም ነቲ ሓንቲ ቃል ብዙሕ መስዋዕቲ ከፊሎም ማእለያ ዘይብሉ መስዋዕቲ ከፊሎም ንሓንቲ ደምፅዋ እዞም ናይ ሕጂ ኢና ሓንደቕና ዘለና በዓል ውልደ ኣብ ወልደ ማርያም ንኣማኢት ዓመታት ንሚልዮናት ዓመታት ዝኸይድ ስራሕ ሰሪሖም እናኸይድና እቶም ናይ ሕጂ ግን ንዕኡ እንዳባሕቡና ኢና ንጥቀመሉ ዘለና ሕጂ እቲ ቃላት ኣብ ስነ ፅሑፍ ወሳኒ ይብለካ ኣለኹ ናይ ሓንቲ ናይ ፍቕሪ ፊልም እንተኮይና ኣብ ክንዲ ከምዚ እንታይ ኢኻ ትብሎ ፔሪስ ደይ ገለ ዝብሉ ብልክዑ እቲ ቋንቋ ተቐሚጡ ፍቕሪ ዝገልፀሉ ዓይነት ሲስተም ኮይኑ ንዕኦም እንድሕር ተሓቂፎም ሰብታይ ዝኾኑ እንዳሃፍተም እየ ዝኸድ ሓደ ደራፋይ ንኣብነት ናይ ሕማመይ ትብል ደርፊ ዝክር ዝኾንካ መጀመርያ ድመፅት ይቃላቐል ነይሩ ግን ሽዑ እቲ ናይ ሕማመይ ድብናቱ ይኮነት ኢለ ሓስብ ኣነ ግን እታ ናይ ሕማመይ እንድሕር ኣብ ትኽክል ትግርኛ እንተኮይና ብዙሕ ሰብ እያ ፀልያ ንወለዶ ኮይኑ ንገል ከምኡ ዝተፈላለዩ ዓይነት ደርፍታት ክወፅእ ከሎ ሓደ ቋንቋ ሒዙ ክወፅእ ከሎ እንታይ ዓይነት ፅልዋ ግብረ ብውፅወ ተዘከርቲ ዝኾኑ ደርፍታት ክተምስ ትኽእል ኢኻ ከምዚ ነቲ ክሳይ ስሒዞኖ ዝኸዳ ማለት እዩ ግን ፅልዋ ዝገብሮ ግን ክትሪኦ ከለካ ዓብዪ ማለት ሕጂ ብፍላይ ስነ ጥበብ ጋዜጠኛ ወሰንቲ ተራ ንኣብነት ናይ ትግራይ ኣብነት ከምፃልካ በለ ቅድሚ 2 ዓመት ቅድሚ 3 ዓመት ኣይስማዕኒ ነይሩ ዳርጋ ኣብዚ 2 ዓመት ግን
وررنا بزب الحيل قراي اتي ميدات تدقيمو بعل دي دبليو متي بعل قلمت تاكون تغنيا مسلك كيد حجندا تمحارኛ እንዳገለፈው እንዳመጹ ቀድሎ አሉ ዴታ ዝተረፈውን አለው ጁን አለው ግን አብዙ ውስጥ 3 ዓመት ማለያ ደብሎት ይምጽዩ ለከፈል ተሰምዑ ከሎ ማለት በቀዳማይ ቀደም ሰርፎ ዜና ሰማኝ ዳርጋ ተቆጥር ከሲ 40% አምሃርኛ ረዲሃን 60% ይዳርጋ ትግርኛ ክትብሎት ከላ ይሽግረከ እጅታይ ግልዚ እቲ ሜዳ ሽፋን ተዋይቦ ሓደ መጀመሪያ ትግርኛ ዋዕላ ክበረሉ ከላሉ እንተው ክልቲኦም ተራዳደም ዲው እንተው ገለ ምክንያቱ ትግርኛ ኢልካስ ኣብ ሓደ ደው ተብሎን ያ ዳር ትግርኛ ተለካ ተስፋያ ንምንታይ ኣብ ሓደ ድመጻሉ ሓደ ዓይነት ቋንቋ ክሳብ ዝኾነ ኣብ ሓደ ድመጻሉ እዚ ለውጢ ተገይሩ ዝበልካዮ ናይ ትግራይ ሚድያውን ኣብ ትግራይ ብዙሕ ዋዕላታት ተገይሩ መቀለ ዩኒቨርሲቲ ባዓል አማኒል ሳህለ ጸሐፊ ጋዜጠኛ ናይ ኤሪትሪያ ፕሮፋይልስ ነበረ ከምኡና ኣብ ሓዳስ ኤርትራ ሓንቲ ዓለም ጽሕፍ ነበረ አማኒል ብዙሕ ኣበርክቶ ከም ዝገበረ እቲ ደርፍታቶም ንባዕሉ ካብ ምስ ባዓል ፍጹም ዘምቂል ኣበርክቶ ዝገበሩሉ ብዙሓት ኤርትራውያን ሕጂውን ባዓል ኣበዶም ወልደ ማርያም ግጥምታት ዝሃቦም ብዙሓት ደረፍቲ ካልኦት ኤርትራውያን ዝተሳተፍዎ ነቲ ኣብ ትግራይ መጪኡ ዘሎ እሩም ዝኾነ ናይ ትግርኛ ኣጠቓቕማ ንዕኡ ብዙሕ ኣበርክቶ ከም ዝገበሩ ንሪኦ ዘለና ንምስክሮ ዘለና ኤኒዌይ ሙዚቃ በልዓልናዮ ትግርኛን ትግራይን ዘተሓሕዙ ከምኡን ካልእ ፖለቲካዊ መልክዕ ብምሃብ ናብ ክሳብ ኣብቲ ቋንቋ ስለምንታይ ናይ ፅልእ ዝኸውን እናኸለና ን ሓደ ኢና ንስኹም እምበር ከምዚ ጌርኩም ተባሂሉ ትግርኛ ምስ ሓደ ብሄር ወይ ምስ ሓደ ክልል ኣተኣሳሲርካ ዝዝረበሉ ምክንያት እንታይ ክኸውን ይኽእል ምናልባሽ ኣብቲ መእተዊ ከምዚ ነገር ናይ ኣመፃፅኡ ምስ ካብ ደቡብ ዓረብ ዝመፀ ሰማያዊ ቋንቋ ምዃኑ ናይ ኣፍሪካን ምስቶም ኣፍሮ ኤሽያቲክ ዝበሃሉ ምድብ ከም ዝምደብ እቲ ግእዝን ሳባዊ ቋንቋ ወይ ሳባዊ ጽሑፍ ዝበሃል ምስኡ ምትእስሳር ከም ዘለዎ ጽሒፍና ስለዚ ትግራይን ትግርኛን ጥራይ ተኣሳሲሩ ፖለቲካዊ ትርጉም ክወሃቡ ዝፍትን እንታይ ክኸውን ዓዲ እንታይ እዩ መስለካ ክልተ ነገር ጌራ ክመልሶም ኣለኹ ሓደ ቋንቋ ዋሕዚ ማይ ይኸይድ ትውሕድ ተውሒዱ እንዳሰዓረረ ተኸይዱ ዋላ ቤንሻንጉል ክበፅሕ ክእል ቋንቋ ተዓቢሉ ቋንቋ መረዳዲ ሓደ መረዳዲ ቋንቋ እምበር መዛረቢ ናይ ሓደ ትረዳዳሉ ቃል እምበር መንነት ኣይኮነ ገለ ካብቶም ነጥብታት ክኸውን ይኽእል ናይ መረዳዲ መንነቶም ብከምዚ እዮም ዝረዳዱ ኢልካ ትግርኛ ዝዛረብ ገለ ክትብል ትኽእል ትኾን ወይ ዓረብ ዝዛረብ ዓረባዊ ገለ እውን ትብላ ሕጂ ዓረባውያን ክበሃሉ ከሎ ምናልባት ምስ ስሙምን መንነቶም ተኣሳሰረ ነገር ኩሉ ይኽእል ግን ዕራቕን ስዑድ ዓረብን ወይ ከዓ ዕራቕን ኢራንን ግን ዝኩሉ ኣብ መንጎአን ዘሎ ፍልሊ እንዳረኣኻ ክንሱ ክልተ ሃገራት ግን ዓረብን ክልቲኦም ይዛረቡ ሱዳንን ግብፅን እውን ክልተ ሃገራት ክልቲአን ይራኸባን ግን ዓረብን ይዛረቡ እዚ ናይ ኣፍሪካን ዓረብ ዝበሃል ይዛረባ ማለት እዩ ሕጂ እዚአን ደቦን ክውትንኦ ማለት እዩ ዓረብ ስለተዛረባ ክመፅእ ኣይክእልን ብምንታይ ኢና ክንፈላለ ኢልና ዘብል ደረጃ ኦኬ በባህላዊ በባህሊ በመንነት በገለ ዝተፈላልየ ነገር ሓደ ኢና ብሎ ኦኬ በሃገር ግን ሓደ ይኮነ አከረ እዚ ክፍለ ዘይክል ከም ሓደ ጎረቤት መስራሓሉ ከምቲ ኣብ ሱዳን ዝኾነ ነገር ተጋጢሙ ናብ ተማሊ ኣብ ጀርመን ገለጋጢሙ ኣብ ሶማሊ እዚ ገለጋጢሙ ኩሉ ሰብ ሓዚኑ ኾነ ይኽእል ወይ ከዓ ናብ ኢራቅ ኣብ ዝኾነ ዋላ እስራኤል ዘጋጠመውን ከም እስራኤላውያን ኣነ ስለ ዝፈልጦም ኣይኮንኩን ግን ሰብ ስለ ሰባት ስለ ዝኾኑ ዝኾነ ከጋጥም ከሎ ወይ ሶራውያን ሰብ ስለ ዝኾኑ ዝኾነ ከጋጥም ከሎ ይኸደውት ከምኡ ደው ንበል ከም ጎረቤት ዳ እምበር ክትዋሰጥ ዝኽእለካ የለን ዝኽልክለካ የለን ጀርመንን ፈረንሳን እኮ ይደዋወዩን ከም ድላይ ኣነ ኣሜሪካ ከይደ ሓንቲ ኣሜሪካዊት ይዋሰጥ ረዲኻን ክልክለኒ የለን ማለት እዩ ንኣሜሪካ ግን ንምንታይ ከም ፀላእቲ እዩ ዝርኦ ከም ኣብ ዓለም ደሎ ኣህዛብ እዩ ዝርኦ ንትግራይ ከዓ ከም ሓንቲ ከም ጎረቤት ከም ሱዳን ከም ጅቡቲ ከም ኬንያ ከም ጎረቤት እየ ይረአ ምክንያቱ እንድሕር ኣነ ከም ተይለ እቶም ብጋሽባርካ ደለው ኤርትራውያን ከዓኒ ሱዳን ኣሕዋትና ክስታይ ኣለዉ ብዳዊት ኣለዉ ዳዊት ካብ ሱዳን ኣሎ ከይዶም ከምኡ ክዱ ምኽኣሉ ነይሩ ግን መንነቶም ካሊእ ዓፋር ዘለዉ ኤርትራውያን ከምኡ ሕጂ ዓፋር ስለ ዝኾኑ ዓፋር ስለ ዝዛረቡ ምስቶም ኣብ ጅቡቲ ደለዉ ምስቶም ኣብ ኢትዮጵያ ደለዉ ምስቶም ኣብ ኤርትራ ደለዉ እዚኦም ሓንቲ ክኾኑሎም ተኾይኑ ቀደም ክሕሰበሉ ነይሩ ኣብቲ ጂኦግራፊ ኣቀማምጣ ማለት እዩ ኮይኑ ግን እቲ ጂኦግራፊ ተፈልዩ ተሓንፂፁ እዩ ሕጂ ከራኸበካ ዝኽእል ነጥብታት ቋንቋ ስለ ዘራኸበካ ነገር ከም ሓደ መባፃፅዒ መናገዲ ወይ ከዓኒ ኣብ ስነ ጥበብ መሳርሒ ገለ ብዙሕ ትጥቀመሉ ትኽእል ኢኻ ሓቢርካ ክስርሓሎም ብዙሓት ንኣብነት ሓበራዊ መፅናዕቲ ትገብር
ክልቲኻ እንድሕር ክልቲኻ ሃገራት ካብ ኮንካ ክልቲኻ ጎራብቲ ካብ ኮንካ ኢትዮጵያ ሓደ ነገር ሰሪዓ ብትግራይ መሰረት ትግርኛ ክምዕብል ኣሎ ዝብል ተኮይኑ ተመራመርቲ ተወፊሳ ወይ ከዓ ባይታ ተወፊ ገንዘብ ተወፊ ትግርኛ ንኽዓቢ ምክንያቱ ትግርኛ ኣካላት ስለዝኾነ ባህልታትካ ትብርብር ኩልኻ ኮንካ ብሓንሳብ እቲ ውርሻኻ ናይ ሓባር ክኸውን ኣለዎ ንኣብነት ኣሸንዳ ትግራይ ጥራይ ትስመየሉ ምክንያት ኣነ ኣይረአየኒ ትግርኛ ነዛርብ ተደኣ ኮይና ሓደ ኢና ንብል ተደኣ ኮይና ብቋንቋ ናይ ድብለካ ደሎ እሞ እቲ ባህሊ ናይ ብሄረ ትግርኛ እዩ ኢሉ ድሕሰብ ተደኣ ኮይኑ ሓደ ዓይነት ውርሻ እዩ ክንዝገብር ኣለዎ ኣብ ክስታይ ወይ ከዓ ንኤርትራ በይና እዚ ናይ ሳሙኤል ገለ ዘውዕሎ ምሻሎ ዝተፈላለዩ ናይ ንኣብነት ዋላ ናይ ኣብ ክራማት ዘውዕል ማርያ ገለ ብዙሓት ዝተፈላለዩ በዓላት ኣለ ኣቡነ ኣንበስ ንግደት ኣቡነ ኣንበስ ዝውዓሉ ወሲኽካ ገለ እዚ ሕጂ ድሓን መንግስቲ ኤርትራ ስለ ዘይደልዮ ነቲ ኩሎም እዚኦም ክወፂኦም ክወፁ ዝግብኦ ይዓብጦም ኣሉ ናይ መስቀል ናይ ዮሃንስ ናይ ገለ ነናቶም ደረጃታት ዝነብሮም ማለት ሕጂ እዚ ናይ ሓባር ውርሻ ኮይኑ ክምዝገበሉ ዝኽእል ባይታ ምፍጣር ትኽክል ነቲ ቋንቋ ብዘማዕብል ሓበራዊ ስራሕ ክሰርሕ ትኽእል እያ ነቲ ቋንቋ ናብ ጂኦግራፊ ደቲኽካ ሓደ ኢና ዘብለካ ነገር ግን ኣይ መፅእ መስለኒ ዋላ ናይ ትውልዲ ዝተፈላለየ ትንተናታት ዝብሎ ገሊኦም ካብ ዒራቅ ካብ ቲግሪስ ገሊኦም ዝውፁ ገለ ዝብለለው ናይ ንሃናኻ ናይ ምዕባለ ኣዱሊስ ኣሎ ናይ ገለ ኣዱሊስ ብኣዱሊስ ቋፅር ዋዮም ነይሮም ንኣክሱም እቲ ንግስነት ናይ ኤርትራ ይድብልዎ ወዘ ኣምሓራኻ ንህና ይድብልዎ እዚ ዘይተፀንዐ እዚ እንታይ ኢኻ ትገብሮ መስለካ እንድሕር ኣብ ከምዚ ክርክር ተለካ ናይ ሓባር ዓይነት ዝመራመሩ ተመራመርቲ ናይ ደገን ናይ ውሽጥን ኣኪብካ ሓደ መፅናዕቲ ትገብር ሽዑ ነቲ ምዕራፍ ቦትኡ ተትሕዞሞ ትሰብካ ሰላም ረክብ ማለት እምበር ትግርኛ ብምዝራብ ፖለቲካ ምስራሕ ናይ ዓረብ ዝበልካዮ ምናልባሽ ኣብ ኢራንን ዒራቅን ብሃይማኖታዊ መንገዲ ብቁርኣን ኣቢሎም ብቋንቋ ዓረብ ክራኸቡ ዝኽእሉ ግን ኣብ ኢራን እቲ ፐርሽን ዝበሃል ቋንቋ ፍልይ ዝበለ ካብቲ ናይ ዓረብ ምህላው ምጥቃስ ኣገዳሲ እዩ እቲ ካልእ ዝበልካዮ ግን ብዙሓት ሃገራት ኣብ በበይኑ ሃገራት ጂኦግራፊያዊ ኣቀማምጣ እንተ ብስምምዕ እንተ ካልእ ኤውሮጳዊ መግዛእቲ ዝተፈጥረ ዶባት ተፈጥረ ናይ ራያ እኳ ኣነ ይሰምዖም ኢና ከምኡ ጌርካ ውሰዱ ሱዳንን ስዑድ ዓረብ እኮ ናይ ቋንቋ ፍልይ ኣለ ግን ዓረብ ይፅቡዓት ሃገር ሕጂ ኣብቲ ኣብ ቅልጣፈ ኣብ ቃላት ኣጠቃቕማ ኣክሰንት እዩ በቃ ከምዚ ኣብ ትግራይ ናብ ኤርትራ ንደሎ ከም ላሕጃ ከምኡ ክኸውን ይኽእል እዩ ግን ምስሊ መንነት ዝበሃል እውን ኣነ ብዙሕ ግዜ ዝመፅእ እታ መንነት ትብል ቃል ኣነ ብዙሕ ግዜ ሓስበላ መን ትብል ቃል መን ኣነ ካበይ ካብዚ ሕጂ ስኻ ዘለኻዮ ቦታን ስኻ ዘለካ ስምዒትን ስኻ ዘለካ ሓሳብን ስኻ ውሽጥኻ ዘሎ ሃገራውነትን ካልእ ክኸውን ይኽእል እዩ ቋንቋ መሰረት ናይ ሃገራውነትካ ክኸውንን ከይከውንን ይኽእል እዩ ትዶብካ ምናልባሽ ኣብ ካልእ ኣርእስቲ ከይንኸይድ እምበር ትዶብካ ካልእ ዘምፀምፅይዎ ኣሎ ማለት እዩ ኣይ ገለ እኳ እዩ ከምዚ ገይርዎ እምበር ከምዚ እዩ ነይሩ ተባሂሉ ክመፅእ ዝግብኦ ይኮነን ብዛዕባ ኣክሱም እንድሕር ኣልና ብዙሕ ክንዛረብ ንኽእል ኢና ኤንወይ እቲ ኣርእስትና ትግርኛ ቋንቋ ፀብኢ ኣይኮነን ንምባል ቋንቋ ፍቕሪ ክኸውን ዝግብኦ ንፍቕሪ ክገልፀሉ ዝኽእል ስድራ ቤታዊ በሎ ፆታዊ በሎ ፖለቲካዊ ማሕበራዊ ብዙሕ ሃብቲ ዘለዎ ቋንቋ እዩ ትግርኛ ምስ ትግራይ ጥራይ ዝተኣሳሰረሉ ከዓ የለን ምናልባሽ ሓንቲ ተጋሩ ትብል ቃል ምትጋር ዝብል ቃል ኣብቲ ቋንቋ ትግርኛ ምትጋር ምሕኳር ማለት እዩ ተጋሩ ማለት ሓኮርቲ ማለት እዩ ገሌለ ብዙሕ ዝሓስበሉ ኣሎ ምክንያቱ ተጊረን ዝብል ዓዲ ኣሎ ኣብ ከባቢ ዓዲ ቀይሕ ምትጋር ማለት ምሕኳር ማለት እዩ ምናልባሽ ዝበልካዮ ናይ ቦታ ሶሙን ባዕሎም ዝብሎ ካብ ጢግሪስ ኢና መፂና እንድሕር ኢሎም መዞም ሰባት እዚኦም ኣስላም ኢና ንብሎም ዘለና ማለት እዩ ምክንያቱ ኣብኡ ዘሎ ናይ ምስልምና ዓለት እዩ ወይ መዓስ መፂኦም ብዘይገ ብዝኾነ ቋንቋ ናተይ ትብለሉ ዘይኮነ ክትረዳዳሉ እንድሕር ክኢልካ ክትነግደሉ እንድሕር ክኢልካ ከምዚ ዝበልካዮ ዘሰማማዕካ ሓበራዊ ነገር ክህልወካ ፅቡቕ እዩ ግን ፅልኢ ትሰብከሉ ክኸውን ክኽእል የብሉን ግድነት ከዓ ትግርኛ ምስ ትግራይ ክትኣሳሰር ኣለዎ ማለት ኣይኮነን ስለዚ ኣብዚ ብዙሕ መፅናዕቲ ክግበር ከም ዘለዎ እቶም ኣብ ኤርትራውን እቲ መፅናዕቲ ተገይሩ ነይሩ ኣብ ውስን ቦታ ክኸውን ይኽእል እዩ እሩም ቋንቋ መራኸቢ ብዙሃን ተባሂሉ ብሚኒስትሪ ዜና ዝተገብረ ናይ ኣጠቓቕማ ቋንቋ ትግርኛ ነይሩ እዩ ብዝኾነ ሓብታም ቋንቋ ምዃኑ ንፍቕሪ ክገልጽ ከም ዝኽእል ሰባት ክፈልጥዎ ከም ዝግብኦም ነዚ ንክፈልጡ ከዓ ብዙሕ ስነ ጥበባዊ ስራሓት ፈሪ ናብ ህዝቢ ክቐርብ ከም ዝግብኦ እቶም ኣለዉ ንብሎም ፖለቲከኛታት ንበሎም ጋዜጠኛታት ወይ ኣክቲቪስት ዝበሃሉ ነዚ ቋንቋ ንኽህብትሞ ክሰርሑ ክኽእሉ ኣለዎ እምበር እዚ ናትድዩ እዚ ናትካ እዩ ተባሂሉ መፀራረፍን መካትዕን ኮይኑ ክተርፍ የብሉን ዝብል ሓሳብ ኣለኒ ዋዕላ ብጣዕሚ ኣገዳሲ ነይሩ ናይ ክልቲአን
ናይ ክልል ትግራይ መንግስትን ናይ መንግስቲ ኤርትራ ተመራመርትን ተኣኪቦም ዋዕላ ንኽገብሩ ነቲ ትግርኛ ጽቡቕ ምዕባል ይግበር ሰሙን ካብቲ ንኣብነት ካብቲ ጽልዋ ናይ ኣምሓርኛ እቲ ብኤርትራ ወገን ዘሎ ካብቲ ጽልዋ ናይ ዓረብን ናይ ክሳይ መድሓነ ይልሓስብ ዋዕላ ኣዝዩ ኣገዳሲ ሜዳ ብጣዕሚ ወሳኒ ኣብ ቋንቋ ጽቡቕ ንምዝራብ ሕማቕ ንምዝራብ ኩሉ ሩም ዝኾነ ላዛብ ዘሎ መንገዲ ኩሉ ግዜ ተዋስኦታት ካገለት ብጥንቃቐ ተሰርሑሉ ዓብይ ግን እንታይ ክብል እንደለኹ ብዝያዳ ንኽንፅር ሓቢርካ ንምስራሕ እንዳሓር ክትዕም ቋንቋ ዶብ ክኸውን ይኽእል እዩ የዳወበካ ወይ ሃገር ገብረካ እዩ ቋንቋ ሓደ ቋንቋ ምባልሲ ተረኺብካ ኣይፅላእን ከምዚ ናይ ሶማሊ ሓደ ዓይነት ብሔር ሓደ ዓይነት ቋንቋ ገላ ክትኮን ግን የስራሕካ ዲሱ ካሕተካ ስግዚያ ንዓኻ እዚ ኢትዮጵያ ተሰሪሓትሉ ዘላ ኣሰራርሓ ቆቢ እቲ ሞዛይክ ኣቐሚጦሞ ዘለዉ እሱ እዩ ምናልባሽ ድሓር ዝመፀ ድዩ ወይ ኣቐዲሙ ዝፀንሐ ድዩ ኢልና ብዙሕ ኣብቲ ኣሃዳዊ መንግስቲ ኢሎም ሶም ዝገልፅዎ ወይ ዩኒተሪ ጋቨርንመንት ዝበሃል ኣብኡ ነይሩ ድዩ ኣይነበረን ብዙሕ ክንዛረብ ንኽእል ንኸውን ግን ቋንቋ መከፋፈሊ ወይ ናይ ዶብ ሓፁር ክኸውን ኣይግብኦን ዝኾነ ካርታ ወይ ዶብ ኣብ ትሕዝፀሉ ምሕደራዊ ኣገባብ ብዝጥዕም ኣገባብ ክኸውን ክኽእል ኣለዎ ትግራይ ንድሕር ኢልና እውን ናይ ተጋሩ ናይ ትግርኛ ተዛረብቲ ጥራይ እውን እኮ ይኮነን ኣብኡ ኩናማ ከም ዘለዎ ኢሮብ ከም ዘለዎ ባዕሎም እዮም ዝዛረቡ ስለዚ ንዕኦም ኣውፅኦም ሓደ ብሄር ገይሮም ንምንታይ ኣይፈልዮም ስለምንታይ ኣብ ዕቑፊ ናይቶም ተዛረብቲ ትግርኛ ኢና ዝብሉ ሰባት ኮይኑ ተጋሩ ትብል ቃል ምስ ትግርኛ ትብል ቃል ከምታይ ንረኸባስ ከነ ኣነ ድገርመኒ እኮ ሕጂ ለው ንኣብነት ኣነ ኤርትራዊ ትግራዋይ እንታይ ማለት ኤርትራዊ ትግራዋይ ሕጂ ዓይነት ቋንቋ ተጋሩ ትብል ቃል ምስቶም ኣነ እቲ ምዕባለታት ናይ ኣኽሱም እውን ናልባሽ ናይ ንግስነት ናይ ኣኽሱም ንገለ ዓመታት ኣብ ከባቢታት ናይ ዓዲ ቀይሕ ኣብ ቋሓይቶ ከም ዝነበረት ንግስነት ንውሱን ዓመታት እምበር ይግለጽ እዩ ስለዚ ተጋሩ ማለት ንዓይ እታ ቃል ብቓላ ምትጋር ከምዛ ቀዲመ ዝበልኩ ኸ ኣትርዳእኒ ሕጂ ትግርኛ ንትግራይ ጥራይ ኣይኮነን እቲ ኣመዓባብሉ እንተደኣ ሰብ ብግቡእ ተረዲእዎ ኮይኑ ምሕኳር ግን ናበይ ምሕኳር ንላዕሊ ማለት እዩ ምሕኳር ሓደ ብርኽ ዝበለ ቦታስ ምሕኳር ማለት እዩ ናብ ርእሲ ኣይኮን ዱካ እወ ቦታ ምሕኳር ምክንያቱ ተዓዲ ኣብ ተጊረን ዋላ ብኻልእ ከምዚ ናይ ሕንከት ምን ተገረን ምን ዝብልዎን ምውጋር ኣሎ ተገረን ኣብቲ ደማምፅ እዚ ከምኡ ይበሃል ኤንወይ ቀንዲ ቃል ግን ተጊረን ናይ ተዓዲ ሽም ስለዚ ሓኺረን ማለት እዩ ሕጂ ብዝኾነ ግን እቲ ስኻ ዝሓተትካ ንሕቶ ትግራይ ወይ ትግሪ ዝኾነ ቋንቋ ዓፋር በሎ ሳሆ በሎ መፈላለይ ዶብ ክኸውን የብሉ ቋንቋ ሃገራት ብቋንቋ ክግዛእ ክኽእል የለን ኤውሮጳ ንድሕር ከድና ኣብ ኤውሮጳ ዘሎ ምምቕቓል ናይ ሃገራት ጀርመን ኣብ ስዊዘርላንድ ኣብ ፈረንሳ ኣብ ብዙሕ ሃገራት ኣሎ ኦሮሞ ኣብ ኬንያን ኣብ ኢትዮጵያን ኣሎ እዚ ናይ ደቡብ ሱዳን ቋንቋ ናይ ኣኝዋክን ናይ ኑዌርን ኣብ ደቡብ ሱዳንን ኣብ ኢትዮጵያን ኣሎ ብዙሕ ኢልና ከነልዕል ንኽእል ኢና ስለዚ ቋንቋ ሓበራዊ መረዳድእ ክኸውን ይኽእል ሕጂ እዚ ትኽትዕ ድመፅእ እንታይ እዩ ንሕና ኮ ይገበርናዮም ብዘይድሌትና እዩ ተገይሩ እቶም ገዛእቲ ዝበሃል ሓይልታት እዮም ከምዚ ገይሮም ፈላለዮም እናተባሂሉ ዝጥቀስ ክልተ ነጥብለዉ እንዲማው ሕጂ ካብ ኣምፃኸያ ንኣብነት ምፃእ ዋላ ናይ ንግስነት ባሕር ነጋሽ ዝበሃሉ እንድሕር ሰሪእካዮ ኣብ 15 ክፍለ ዘመን ገለ ግራይ መሓመድ ገለ ዝመፀሉ ዘመናት ማለት እዩ ካብኡ ትሕዝካ ተሪእካዮ ታሪኽካ ተመፂኻ እዚ ኤርትራ ብኸምኡ ትፍለጠሉ ምክንያት መዓት ኣሎ ከማን ሓደ ግዜ ኣነስ ፅቡቅ ገይረ ክምርምሮ ከለኹ ኢትዮጵያ ድሓን መንስም ከም ዝሃባ ትፈልጥ ትኾን ኢትዮጵያ ትባል ሓንቲ ጎቦ መፅሓፍ ቅዱስ ዘላ ኢትዮጵያ እዛ ኢትዮጵያ እዚኣ ኣይኮነት ካልእ ኣብ ጎቦ ሶርያ ዳ ወላ ሓንቲ ጎቦ እያ ዝኾነ ብሓፂሩ ኣዝዮም ጥበበኛ ስለ ዝነበሩ እዮም ሃይለ ስላሴ ነታ ስም ኣጥቢቖሞ ምስታ መፅሓፍ ቅዱስ ከም ነቲ ህዝቢ ተሽክዖ ነቲ ልቡ ሰንኮፍ ትገብሮ በቃ ከምዚ እኳ ትኳሓላ ነታ ጉዳይ ማለት እዩ ምናልባሽ እሱ እቲ ፀገምቲ ናብ ሃይለ ስላሴ ጥራይ ከነፀጉዖ ኣይ ታስሚ መለሰካ እየ ናብታ ታስም ምናልባሽ ግሪክ እዩ ተስም ኤርትራ ዝብል ቃል ግሪክ እዩ ኢትዮጵያ ዝብል ቃል እውን ግሪክ እዩ ሕጂ ኢትዮጵያ ዝብል ቃል ንሕብሪ ቆርበት እምበር ንኻልእ ከምዘይ ምልከት ዝገልፁ ሰባት ኣለው ስለዚ ኩሉ ዝሓራረ ገፅ ዝብል ትርጉም እዩ ዘለዎ ብስራት ትነግረላ ቦታ ሓንቲ ቦታ ኢትዮጵያ ኢሉ መፅሓፍ ቅዱስ ዝገልፃ ክህሉ ዘቐመጥዋ መሰረት ማለት እዩ ግን ንሳ ተመርሚርካያ ፅቡቅ ጌርካ ነቶም ኪላታት ተሓቲትካዮም እዛ ኢትዮጵያ እዚኣ ኣይኮነት ብዛዕባ ኣባይ ዝዛረቦ መፅሓፍ ቅዱስ ትኽክል እዩ እዚ ኩሉ ሰብ ሰማዓሉ እዩ
زعبا أباي بزاربو زعبا دلو جيون أباي قال يقول زعبا جيون دحن سويتي أباي زبال زقربات زملكتن حدا جوبو زملكتن زبال كمان يدو إيرترا إذا حد زل إيرترا لا بحر إيرترا له بتوما أو زترخبو إريتروسايتس بحالو عمباباتا كمون أبغريخ إيرترا تبحال بوتال حجي إيرترا زلك كاب ألترا دلنا يبقى بحري فلاور مسلم كذي كذا عصوم حجتهم إريتروسايتس بحالو زي بيريبلس of the Red Sea جلز بحال حي استشحف مصحف بغريخاوي نابا سلازي إيرترا تبحال بوتال أوش تغريخ إيرترا زوم إريتروسايتس بحالو عمباباتات هون አሉ ሞዳታ እዚ ንኤርትራ ትብል ሃገር ስያሜ መውሃቢ ኮይኑ ማለት ሕጂ እትሽም ንትግራይ ዝገልጽ ሽም በሎ ንኢትዮጵያ ዝገልጽ ሽም በሎ ካለ ዝገልጽ ሽም መፀውዒ ኮይኑ ተዋሂቡ እንታይ ይኸብለ ካደለ እቲ መሰረታዊ ምዕባለ ተሪኻ ይኻብ ኣድቢስ ካብ ዞም ኩሉ ጥንታውያን ዝበሃላ ከተማታት ዝነበራ ድሕሪ ተሪኻ ወላ ኣማታፃ ናይ ደብረ ቢዘን ገለ ድሕሪ ተሪኻዮ ኣዝዩ ዝቀደመ እዩ እቲ ምዕባለ ኻኒ ብቀይ ባሕሪ ይዛቱ ኩሉ ግዜ سو قدميت كون زغبو تغارو ديكونس ኤርትራ ይኮን ዝግቦም ሕጂ እዚ ከይከውን ሕጂ ኣነ ዝመስለን ወላ ኢትዮጵያውን ኣክሱም ቅድመ መባላ ኣዱሊስ ክትብል ስለ ዝኾነ ኣዱሊስ ከዓ ናይ ኤርትራ ግዝኣት ኮይኑ ስለ ዘሎ ኣውይ ድመጽ ትግርጭት ትግራይውን ኣክሱም ናተይ ትብሎ እንተ ኮይና ሓንቲ ምስላ አይቶ ከስከሰ በጠራ በለው ከለው ኢልና እንተ ኸድና ኣዱሊስ እዚ ኤርትራው መሬት ኮይኑ ነው ስለዚ أقسم بزيزي أنتركم سلزي بالله ناتنا خونا لوز بالبحر خون هجرات مقام كنيلهم قوي من هجرات حزبات كنيلهم ما كان لقف حزب الرئيس خون غادي زيتات شجرات كم زلوا مقلات أقداش anyway في هنا نوع حكيتنا نبكال ون أثينا جن كنملز نبتي تقرينيا قام قاتل إيه زبل كومودي وين أنا منزلنا እንታይ ይግበራሉ እንተዳ ናይ በሐቂ ጎዲሉ ኮይኑ ትግርኛ ህዝቢ ይፈልጦ የለን እንተይልና አብስነ ጥበብ ድኽመት አሉ እንተይልና ስነ ጥበባውያን በቲ መግዛእታዊ ምኽንያታት ግቡ አይገበሩን ተዓብሊሎም አለው ይሕንፍጹሉ ንብል እንተዳ ኮይና ምናልባሽ ናይ ዋዕላ አልዒልና ጸኒሕና ዝያዳው እንታይ ክንብል እንታይ ይግበር ዘሎ ነዚ ዘሎ ሽግራት ንምፍታሕን ትግርኛ ዝግበኦ ቦታ ረኺቡ ህዝብታት ካብ ንኹይናት ንጽልኢ نصرفي اب محبراو مرخبيتات زلو وعوع ننحر كان مقلالن من اسن نحبراوي عبيت نحبراوي زته نفقرن نصبو نغارن كنتقملو انتي يغبر زلو انتي مسلك ات محبراو ميدا دلكا اب افاي مسلنا قلات يمسلن اب لبي صدر مهناتو افنا مرحتاي مونت كله ازو بزغر مركع مزغلتو حج انتي يخبدله ትግርኛ ግን እንደህር ናይ በሐቂ እቲ ኣሕዋቲና ዝብል ቃል ኣዚና እንትቆመ ዝግባ ብዛዕባ ምዕባለ ትግርኛ ብልክ ክልቴን ክጭነቃሉ ዘሎ ኤርትራን ትግራይ ማለት ትዕቤት ሓበራዊ መስናዕቲ ክግበር ኣሎ ሓበራዊ ጎስጓስ ክግበር ኣሎ ሓበራዊ ጽሑፍ ክልሎ ኣብ ኤርትራ ዝተጻሕፈ መጽሓፍቲ ኣብ ትግራይ ንኽሽየጥ ባይታ ክፍጠር ትኽእል ኣሎ ኣብ ትግራይ ዝተሸጠ መጽሓፍቲ ኻኒ እቲ ኣመና ዘንበብኮ መጽሓፍቲ ከተንብቦ ወርፂ መቃውን ኣሎ ኣምሓርኛ ኣመና ምንጽሑ ማለት እዩ እዚ ሕጂ ባህራዊ ያጋጥም ግን ዕረይካ መስኪ ኣብ 3 ዓመት ምሽ ለውጥ ገይርሎ ገና ሕጂውን ለውጥ ክገብር እዚ ሕጂ መጽ ይደሎ ሕጂ ዘሎ እዞም ኣብ ኩና ደሎ መንእሰያት ዝዛረቡ ስማዕ ኣብዚ ውሽጢ 8 ወርሒ ከመይ ናይ ትግርኛ ለውጥ ገይረ ምክንያቱ ኣብ ውሽጦም ኣምሓርኛ ዝዛረቡ ሰብ ጽልዋ ብጣዕሚ ይወሳኝ ናይ ሓደ ግዛት ናይ ሓደ ገዛእካ ኣብ ቤት ትምህርቶም ስዩ ኣብ ታቤላታቶም ገለ ብዙሕ ፀገም ክፈጠር ፈል እዚ ሕጂ ለውጥ ክገብር እንታይ ኢና ክግበር ዘለና ናይ ብሐቂ ትሕውነት እምበር ኣብዚ ኢና ክንጥቀመሉ ዘለና ማለት እዩ حونتنا بقانقا بمعبالنا ببهلتاتنا بورشاتاتنا زي بحبار سريحنا كمي يجيرو كعبلو خمزلو كمي يجيرو كسفع خمزلو انا حسب لنا تي اب تግራይ زي ترخبه اب ኤርትራ ተመርሚሩ ها ዝንዝን ጎደሎ ነይሩ ወይ በዝን ተካይ ካብዚኦም ዚኦም ወሲዶም ናይ ኢልናሲ ተማላሊና ኢና ክንሰርሖ ዝግባ ዋዕላ ከተካይዳሎ ገለሸነሁ ኣብ መቀለ ዩኒቨርሲቲ ዝዋሃቡ ናይ ቋንቋ ትግርኛ ርሱ ካለ ዲፓርትመንት አለው መስለን እዚ ተጋዲ በዓል ሊቃውንት በዓል ሳህለ ገለ ክስታይ ዝገብሩ ማለት ኣማኒ ሳህለ ሰርሑ ስራ ሕጂ እንታይ እዩ እዚ ጽቡቕ ሸነኹ ክኸውን ዝግባእ ማለት ዋላ እዞም ዓንቶኹም ባዕላ ወርሻታት ተካስፋነ ከማን ሕጂ እቲ ዝመጽእ ወለዶ ንሕር ክወርሰቱ ኮይኑ እዚአን ክልቲአን ናይ ክልቲአን ውህደት ዕቤት ደምጽእ ንኣብነት ቻይና ንቋንቋ ኣኽሚ ተማዕብሉላ ባዕሎም
ምክንያቱ ናይ ፅባሕ ራእይ ኣለዋ ፅባሕ ተስፋሕፋሓሉ ኩነታት ኣሎ እዚኦም ክልቲኦም ኣሕዋት ሃገራት ንብሎም ዘለና ከዓኒ ተሳኒዮም ከመይ ገይሮም ቋንቋኦም ኣባዕቢሎም ኣብ ቀርኒ ኣፍሪካ ፀላው ክኸውን እዩ ፖለቲካዊ ፅልዋ ኣይኮነን ቀንዲ ዘገድስ ቋንቋ ከፅልዎም ብጣዕሚ ኣገዳስነት ኣለዎ ሕጂ ቋንቋኡ ሰብ ከመይ ገይሩ ክወርስ ዘሎ ከመይ ገይሩ ክሕዞ ከም ዘሎ መፅናዕቲ ተገይሩሉ ደገፍ ተገይሩሉ ኣብ ገጠራት ኤርትራ ከድካ ፈሪሕካ ኢካ ትምለስ ሓደ ግዜ ስከፍ ኢካ ክተፅንዕ ኢልካ ከድካ ይብለካ ኣለዎ ብዓይኒ ፅርየ ንብሎካ ፈንጅለካ ገለ ዓይነት እዮም ዝዛረቡ ብጣዕሚ ፈርኻ ከመይ بين كم جماعة خفروا لمتى عافت نعم نتسي تقرنيا كتتصنع عند حرف خير كاسي زين دوب دلوا أنا إرتاح كيت أما كلاس مرة سنروه يقال خونا خليتهم تعامل الروس كفتي كتمات في نفط قطرات كيت خصنا نزيد اللغة عنقا هجي نسون كاي سكوفيو ورقة يدلي كاي بالا وديت كاني ورقة خصني عيد كاي كمان ورقة قلبي في مكان أرى كاني بزوح كسيفهم من يخادو قالوا وما حبردو بزوح تجمعات على الفوتو يحصل هجتايو أزيتها كبيرترا وقال قال لي بيرترا درجة قال سيمبر نعوتوا بهاي سفحتوها بالبيتايدا كم قنقا هذه يونيفرسيتي ديبارتمنت توها ويل بيترا دهن قنقا توها يفتسوا على مسازيل بحجي بزوح سرعة خمسة للناي زغانة كتير نقول تعمية قداسي أبزي بيرترا زتبغى بس بزوح سرعات كم زلوا متكاسة قداسي عن طريق منستر زينا زبمرو مسمعتي ويوعلا بالروم قانقا مرخو بزوح كومنتي ده حدا نتبلو هو سوق جمجم خلالو جن حدا كفلي قانقا سنة حفن زبان حدا كفلو ناب كولج عد غيح زلو حدا كفلو له بروفيسور درماي نجاش زتبقسه كبا اسمرا يونيفرسيتي تبقيسو وجي بعد غيح كم ديبارتمنت قيمو سرح زلو هذا ديبارتمنت اللي من الباشا أربع جزء زقات أو شجرات نيرو كما يخيل الله بزح كستاير لين لازم تجميري كانوا نبقى قامي الترامب تجميري نقدر من قد يجن عندك قلت أصدق لي كل فكر بريزيدنت إساس أبدي أترى هذا مسكونات نفس وقت إنترفيو بزمتها حتى سمعنا اللي أنت اللي تكلم حزمتي تتقال كأخذ جزء سرع أو زين سبات كتير هتعدل قالت تقول زي عجز صوتها أو حنتي عملت حزوات نتا حنت دقائق ما قال لا قبل على كيو حنت قال هيبنا ونكن حلف سبقنا من تصون تبل قال من الباش كاب جزء توصيل تكون تطلع بروتكشن مالتي تصون ناتنا زغون حلوة ناتنا وي بروتكشن ناتنا زغون يلوز تقصا قال نيرا كالوزن كاب عرب توصلوا كاب إنجليزية وانت مسحهم زقتهم زتقبلهم بزحات قالات اللو أبقى من الباش نتسوز هبو مدرتاتن سوز قبرو على متاعق زسر حلو بزحات نفعات كإلاتاتنا يقوان قوان زلو نقرأ من قدنا نقمت نقل مالتيو قن أبتي أبيب تراي تسرحان كنبل مالت كابشحن وجعتنا يتن حمسان شمونتنا تحيزو قوان قوان تقرنيان عربنا بإرترا كم قوان قوان بسرعة هاي لسلاسي كاب سرعة تمرتن كاب معكانات زينان كرحب كله بزح شكرات وردو قوان قوان قن بزح قاليسو بزح مكيتو من الباش أبي إرترا زلو تقرنيا بزح تقلوانا يكالو قوت حاجرات زولو عمتات بجزاتي تحليفو صريتو خرجت زخالس هلاتي حيلن بالحنة يتهزبيو قلنا بدرجة منستر تمرتقى قانقاد كم مسرتاوي ناي مبعثات تمرت درجة ممهارو خوين خطصل استسرحلو اصول كبر خوهابو زغبا نغري اب ميداونس تغبر مصنعتات ناي قانقاون نيريو زبا غمبار نزسرح سرح افلطو مهابون انتي دي مسلكا صبغ مسلن قندي زعبي صقما تغرنيا خوين دولنا ابنت حزباو غمبار ولا خلي ويانا توتال يسرحل يعني دفس حزباو غمبار كن نتجميرو زبالا شو بس نابنت سلمتاي تصنسن وجو زم توسختي فيدرال نتغرنيا مهرتو مودو مقدو انا صبغ يرس لازم لكم سلازم لكم بر صراحه دمدلو زوغرو ايرتراين አሉ ግን ኦኬ ምናልባት ፖለቲካዊ ራእያና ንምغيار ከሆነ መፈላለይ በትንዑም ዘሶም ሲስተም ጽቡቅ ክልቲኻ ሲ ንኣብነት ኣነ ፌስቡክ ትምስልኩ ኤርትራዊ ዝፅሕፎ ዘሎ ትግራዋይ ፈልጥ ንምንታይ መስለካ እዚ ተቂሞም ክኸውን ኸል እሱ ጥራይ ሆነ ክልተ ሰስ ለምታይ ይህሉ ክልተ ሰስ ለምታይ ይህሉ ተሃለወ መግለጽ ኣለዎ ንሰናይ ነገር ትገልጸሉ ንሕማቕ ነገር ትገልጸሉ ንኣብነት ሓቡርትዕ ዝኾነ ነገር ፀየት ሓደ ኢኻ ትጥቀም ፀየ ዝንሕና እንትቆመሉ ማለት ጽቡቕ ዝኾነ ነገር ልኡም ዝኾነ ልስሉስ ዝኾነ ነገር ካት ሓደ ሰናይ ንኣብነት በቲ ሓደ ጽሕፎ ጸሊም ከኣኒ በቲ ሓደ ኢኻ ጽሕፎ እዚ ሕጂ ትርጉም ኣለዎ ኣብ ግጥምታት ኣብ ታይና ዘሎ ውስጠ ዘ ወይ ከዓ ሜታፎር ንዕኡ ንክገልጽ ተባሂሉ ዝተቐመጠ ዓቕሚ ዘለዎ ነገር ግን
بس بمقبار الحين أو بزوجي تتصنيعوه من لس دلو يتعرض له نقدر بعين مصنعات تتصنيعو تزوم تبون ግን ኣነ ኣይመስለንን ኤኒዌይ ግን ብዙሓት ከይትነውሃና ብዙሓት ዝተገብሩ መጽናዕትታት ኣለዉ ናምነት እዚ ካብቲ ዝነበሮ ሕለ ሕመ ተባሂሉ ዝኸይድ ጨሓዕፋ ናብ በሰሸ መኻዱ ሓደ እሩም ኣገባቢ ምናልባት ሻቶ ወልደ ማርያም ከም ዝጀምሩ ይዝረብ እዩ ድሓር ግን ካልኦት ዶክተራት ብዝገበሩ መጽናዕቲ ኣብቲ ካሪክለም ክሕደስ ኣብ ዝተባህለሉ ግዜ ከም ዝተኣታተወ ዝዛረቡ ሰባት ኣለዉ ግን ሓደ እሩም ኣገባብ ስጋብ ሕጂ ኣብ ኢትዮጵያ ሕለ ሕመ እንዳበሉ እዮም ዝቆፅሩ ግን ከምኡ ይኮነን ክኸውን ዘለዎ ፊደል ክትመሃር ከለኻ በመፅእ ሽዑ ሰጌርካ ብርእሲኡ ትገብሮ ሸጌርካ ካልእ ሕንፃፅ ትገብረሉ ኣዝዩ ተምሃሮ ቀሊል ብዝኾነ ኣገባብ ክመሃርሉ ዝኽእሉ ስለምንታይ ኣይከውንን ተባሂሉ ዝተኣታተወ መስለኒ ግን በዚ ምናልባሽ ምስ ድምፅታቱ ኣተኣሳሲርና እዚ ፎኖቲክስን ፎኖሎጂ ዝበሃል ናይ ስነ ቋንቋ ትምህርቲ ዝያዳ መፅናዕቲ ክግበረሉ ዝያዳ ክህትም ፅቡቅ ግን ኣብቲ ህሉ ሕጂ ዘሎ እንጥቀመሉ ዘለና ባህላ ብዙሕ ክንዛረብ ብዙሕ ክንገልፅ ብዙሕ ሓሳብና ክንህብና ክኣልና ከለና ቅልጥፍ ኢልና ናብ ምድርባይ ፀርፊ ምድርባይ ኣና ኣስ ዝኾነ ነገር ከይናኣቱ ብዙሕ ከነንብብ ብዙሕ ክንሰርሕ ብዙሕ ዕምቆት ብዙሕ ክንሰምዕ ሓደ ግዜ እቲ ትሰምዖን ተንብቦን እሱ ምስ መለእ ኢኻ ተውፅኦ እንድሕር ክትመልእ ዘይትኽእል ኮንካ እተን ዘለዋኻ ጥራይኻ ጨብራቕ ተብልን ማለት እዩ ኣብቲ ፅባቅ እዩ እስከምፃ ሕጂ ንኣብነት ትግርኛ ፍፁም ግጥማዊ ቋንቋ እዩ ዝብል ኣባህላ ኣሎ እዚ ኣነ ኣብ ፅሑፋት ሰለዮን ዝሰርሐሉ ፅቡቅ ገይረ እውን ክብል ይኽእል ትብሎ ተለካ ቅድመ ግን ኣትክሰምዕ ምናልባሽ ኣብቲ ግጥማዊ ነገር ናባኻ ክገድፍ ግን ኣብ ሃብታም ምዃኑ ኣብ እንግሊዝኛ ብሰለስተ ቃላት ትገልፆ ሓደ ሓሳብ ኣብ ትግርኛ ብሓደ ክትገልፆ ትኽእል ኢኻ ንኣብነት ሃሪሙኒ ክትብል ወዲ ምዃኑ ሓደ ምዃኑ ኣብቲ ውሽጢ መወዳእታ ክልተ ድምፂ ዘሎ ፈሊኻ ክትገልፀሉ ትኽእል ኢኻ ኣብ እንግሊዝኛ ግን he hit me ኢልካ ሰለስተ ቃላት ክትክእል ኣለካ ካልእ እውን እቲ ኣብ ረምታ ኣብ ናዕታ ኣብ ግጥሚ ዘሎ ኣፀሓሕፋ ምኡዝ ዝኾነ ኣፀሓሕፋ ክትገልፀሉ ይጠቅም ምዃኑ ሕጂ ትግርኛ ሃብቱ እቲ ፓራዳይም ዝበሃል ወይ ኣብ ኢንፍሌክሽን ንብሎ ብእንግሊዝኛ ምናልባሽ እንግሊዝኛ ብብዝሕ ንእቱ ኣለና ግን ኣብቲ ረባሕትኡ ኣብ ሰዋስዋዊ ሃብቱ ሕሪኻ ኣዝዩ ሃብታም ዝኾነ ገላፂ ዝኾነ ቋንቋ ምዃኑ ክንገልጽ ንኽእል ነዚ ምስክር ዝኾነና ተክኤ ተስፋይ እዩ ተክኤ ተስፋይ ዝፀሓፎ መዝገበ ቃላት እንድሕር አንቢብካዮ ንኣብነት ኣብ እንግሊዝኛ ኣብ ምስ ስርዓተ መፍረዝ ተኣሳሰር ኤምብሪዮ ዛይጎት ገለ ተባሂሉ ፌተስ እቲ ደረጃ ናይ ጥንሲ ይግለጽ እዩ ናይ ፈለማ ድቂ ብትግርኛ እንታይ ይበሃል ተባሂልካ እንድሕር ሓቲትካ ዝነገረካ የለን ምናልባሽ ኣብ ሓደ ግዜ ዶክተር ሳልሕ ማሕሙድ ዝበሃል ሓደ ዶክተር ካብ ትግረ ከም ዝተወስደ ነጊሩብኒ ነይሩ ግን ኣብ ሓደ ቦታ ዝነበርኩሉ ግዜ ንኽስቶ ጓለይ ሕኖት ከለኹ ኢላትና ሓንቲ ሰበይቲ እሞ ሕኖት እንታይ ማለት እዩ ክፅሕፋ ዝተገደስኩሉ ኦይ እስኻ ከዓ ኩሉ እዩ ዘገድሰካ ኢላ ሃዲማ ኣነ ግን ኣብ ናይ ተክኤ ተስፋይ መዝገበ ቃላት ምስ ረኣኾ ሕነት ወይ ሕኖት ዝብል ቃል ናይ ፈለማ ድቂ ምዃኑ እቲ ፈለማ መድረኽ ናይ ፀፍያውን ኣብ ኣትክልቲ ምፅፋይ ማለት ከምዚ ምፅፋይ ማለት ከምዚ ምስፋይ ማለት ምስፋይ ምፅዓይ ናብ ከምኡ ገፁ ዝኸደ እዩ ሕጂ ሰፍያ ኣሳፍያ ተልካ ኣሳፍያ ተልካ ክሳይ ገይራ ኣላ ከምዚ ቀሪባ ኣላ ማለት እዩ ኣብ ዕምባባታት ምውፃእ መስለኒ ዘለካ ፍረስ ተውፅኦ ምውፃእ እዩ ኣብ እንስሳታት እውን ትብል ኢኻ ገለ ዝተወሰነ ኣብ ሰብ ግን እዚ ሕኖት ዝብል ቃል ካልእ ፀግደም ፀብደል ብዙሕ ፍርደ ብሂል ዝበሃል ኣዝዮም ብዙሓት ሃብታማት ዝኾኑ መግለፂታት ኣለዉ ቋንቋ ሃብታም ምዃኑ ንምግላፅ እዩ ሕጂ ንዕኡ ብዝፈለጥናዮ ቁፅሪ ኢና ኣብቲ ተጠቃምነት ከዓ ነውዕሎ ስለዚ ጅር ዝብል ኣብነት ጅርሲ ሓረግ ብዝሕ ሰብ ዘርኢ እዩ ሕጂ ጅርሲ ዝበዝሕ ሰብ እንታይ ጅሮም ለካ ጅሮም ተይልካ ሕጂ ሰብ ትግርኛ እዩ ግን ዘርኦም ምናትን ብዝሒ ጅር ከምዚ ጅር ማለት ጨንፈር ዓይነት ናይ ቤተሰብ ኣብታ ዝብልካ ኣብታ እንታይ ክግበር ኣለዎ እዚኣ ፅቡቕቲ ዘበገስካ እያ ንዝሰማዕካዮ ቃል ምምርማር እውን ፅቡቅ እዩ ማለት ስቕኢልካ ምቕባል ዘይኮነ ትሰምዖ እሞ እንታይ ማለት እዩ ኢልካ ክትፍትሽ ምኽኣል ንኣብነት አንቶረ ዝብል ቃል ትግርኛ ኣይኮነን ግን አንቶረ ዝብል ቃል ቃላጥ ማለት እዩ ቃላጥ ተኾምብያ ዝብል ቃል ካብ ቶኮ ብያ ዝብል እዩ መፅኡ ድሓር የፈሊጥ ቶኮ ብያ ማለት ከዓ ማይ ውዑይ ማለት እዩ ሕጂ ኣብ ትግርኛ ንዘለዉ ቃላት እውን ከምኡ ምምርማር ሽም ዝተዋሃበ ንሓደ እዚ ጅሮም እንድሕር ኮይኑ ሽም ናይ ሓንቲ ሰብ እንታይ ማለት እዩ
إلكا ممرمات سو ناب مزجبا قالات كوس دكا خيلي ناب سبات محتات كوس دكا خيلي نتي بزحز لك هابتي ناي قالات كوسغل كا خيلي شو توصوم أقاميم كتتقبلهم مولات حسابات نبلهم حركات دما هابتامات خونيهم هابتامات مسكونو نفوع جلاتي تخونو له غيزي كاب ناب قطع زفتر قالات متقام برغيلو هدا زبلن سبا امانو زغونه ነገራት ከተጠቀም ትخلي خازبل ግምት ሆነ አለ هو انت يعني زبل نفس وكف ترخبو حصر بلا قص نفس وكف قالات ترخبو اب صحفات كم تقام اب دفتر كم حال دغاغيم كم سرا مسبات مزررا 10 ጊዜ ምድግጋም አካል ናይቲ ቋንቋ ሀገር ሰርቶ ከስር ጸካፈሊ ዘጋን ነው ጊዜ ያነ ስራ ሁሉ በጣም ያጣጣምን ማለት አብዚያ ምናልባሽ ክትመለሳ ያፋሳ ያበረይታ አብ ኤርትራ ትግርኛ አብሻሻይ ክፍሊ ጀሚሩ ከም ዘሎ ምግላጽውን አገዳሲ ማለት ምስ ባጀት ምስ ዓቅሚ ናይሰብ ቋንቋ ከተማዕብሎ ብዙሕ ሓቲ ወይ ጸጋ ብደረጃ ፖሊሲ ያ ሚኒስትር ትምህርቲ ቋንቋ ኩለን ናይ ቻዕተ ብሔራት ናይ ኤርትራ ቋንቋ ዓብዩ ክሳብ ዩኒቨርሲቲ ደረጃ ክበጽሕ ከምዕል ሓደ ግዜ ስለምንታይ ሞ ትግርኛ ደይ ክሳብ 5 ክፍሊ ኢና ንማሃሮ ተባሂሉ ነቲ ቋንቋ ምን ኣሲር ስለዚ ኣው ኣበርከት ይኻ እዚኣ ቃላላ ከምዚ ሕጂ ትግርኛ ኣብ ጎግል ንምእታው ዝግበር ዘሎ ጻዕሪ ኣው ኣበርካቲ ክትከውን ክትክእል ኣለካ ስለዚ ኣብ ሻድሻይ ክፍሊ በቋንቋ ትግርኛ ትምህርቲ ተጀሚሩ ከም ዘሎ እዚ ኣብ ማእከላይ ደረጃ ክፍጽል መዋሉ ቆቢሉ ድማ ኣብ በደረጃ ዩኒቨርሲቲ ከናምነት ኣማኔን ሳለ ዝጽሓፎ በደረጃ ዩኒቨርሲቲ ውን ከምህር ዝኽእል ሓደ ናይ ሰዋስው ናይ ትግርኛ መጽሓፍ ኣሎ ስለዚ ሓደ ግዜ ከነና ማለት ነቲ መንግስቲ ስለ ጸላእካዮ ወይ ነቲ ኣብ ኤርትራ ዘሎ ኣብ ቋንቋ ዝተሰርሐ ውሑድ ነገር ስለዚ ጸላእካዮ ነቲ ዝተሰርሐ ስራሕ የተሰርሐን ኢልካ ምሕላፉን ጽቡቕ ኣይኮነን ተሰሪሑ እዩ በደረጃ ፖሊሲ ጽቡቕ ዝኾነ ናይ ቋንቋ ፖሊሲ ከም ዘሎ ብዙሕ መጽናዕንታት ውን ይግበር ምዃኑ ናምነት ዶክተር ሳልሕ ዶክተር ሓሊማ መሐመድ ኣብ ቋንቋ ናይ ቋንቋ ፖሊሲ መጽናዕቲ ገራ ብዙሕ ካልኦት ጉዱሳት ኣብ ቋንቋ ጉዱሳት ዝኾኑ ሰባት ኣብ ኤርትራ ይሰርሑ ከም ዘለው ንሕና ኣብቲ ቋንቋ ዘለና ፍልጦን ተገዳስነትን ንዕቢና ነቐፍቲ ቅልጥፍ ኢልካ ናብ ምንኣስ ዘይኮነ ኣበርከትን ኣረምትን ነቲ ስራሕ ከዓ ንቅድሚት ዝወስዱ ሰባት ክንከውን ከም ዘለና ምግላጽ ጽቡቕ እዩ ስለዚ ናብታ ናትካ ሓሳብ ክንመጽእ እሞ ኦኬ ትግርኛ ፍጹም ግጥማዊ እዩ ዘብሎ ነገር ትግርኛ ትዛዓበየ ሸነኹ ወይ ትጸበቐ ሸነኹ ኢለ ተሓስቡ ኣነ እሱ እዩ ሓደ ትግርኛ ብጣዕሚ ብርቀት ወይ ከዓ ብስነ ፍልጠት ዝተኻወነ ዓይነት ቋንቋ ኮይኑ ይስማዓና ሕጂ እንታይ ግጥማዊ ዘብሎ ነቲ ግጥማዊ ሸነኹ ግን ኣብ ካልእ ዘይርከብ ውሱናት ጸሓፍቲ ውን ይጥቀምሉ እዮም እዚ ጊፍትድ ክወሃበካ ኣለዎ ብተፈጥሮ ክወሃበካ ኣለዎ ከንያብስ ክወሃበካ ኣለዎ ኣምላኽ ማለት እዩ ሕጂ እንታይ እዩ ንሕና ሓቢርና ኸይድና በልዕና ሰቲና መፂና ማለት የብሎም ክሰርሕ ትኽእላ እዚ ማንም ሰብ ክዛረብ ከሎ ዝብሎ ግጥማዊ ዝመጽእ ቋንቋ እዩ ረስዋዮም ኣብ ትግርኛ ሕጂ ንኣብነት ከም ዝኽፉልና ኣጋጣጥማ 3 ፊደላት ዝኾኑ ብኸምዚ ዝተመስረተ እዩ እዚኦም ትግርኛ ብተፈጥኡ ግጥማዊ ስለ ዝኾነ ሰብ ክገጥሞ ኸእሉ ዝገጠመ መስለሾ እንታይ ምስለኪ ንስኺ ኸልኪ መጺኺ ገለ ክብል ኽእል ዋላሱ ኣብ ኸሎ ታኪ ዝብል ፊደል ብዙሕ ክሰርሓላ ትኽእለ ሳድሳይን ራብዓይን ሻድሻይን ዛስዋይ ፍኹስ ዝብሉኻ ማለት እቶም ካልኦት ቋንቋታት ከዓ ክልት ዝብሉኻ እቶም ካልኣይ ቀዳማይ ሻውዓይ ሓምሻይ ማለት እዚኦም ከዓ ይኸብሉኻ ንምንታይ መስለካ ከም ግጥማዊ ትግርኛ ኣብ ግጥማዊ ክመጽእ ከሎ ዝበዝሕ ድሃያ ድመጽእ ብምንታይ ገዞም ግጥማዊ ንብሎም ዘለና እና ኪ ሳልስ ራብዓይ ሻድሻይ ሳልሳይ ማለት እዚኦም እዮም ሕጂ ግጥማዊ ዘምስልዎ ንትግርኛ ኣበራዊ ዝገብሮ ከዓኒ 4 ድሃያት ኣለዉ ንኣብነት መዓር ዝብል ቃል ተወሲድና መዓርሲ መዓር ትእዛዝ ንዓኻ ወይስ ስም የዝበካ ደለኹ ናይ መዓርሲ መዓር ኢኻ የድብለካ ደለኹ ወይስ መዓር ከም ሽኮር ተቐየር የድብለካ ደለኹ ለኣም የድብለካ ደለኹ እንታይ እዩ ሕጂ እንታይ ከምኡ ዝገብሮ ዘለዎ ኹን ወይ ከዓ ስራ መዓር ኢኻ መግለፂ ትእዛዝ ኾነ ንኣብነት ሰዓል ክወክለልካ ሰዓል ይብለካ ሕዕበል የድብለካ ደለኹ ወይ ሰዓል ኣውፅል የድብለካ ደለኹ ወይስ ሕማም የድብለካ ደለኹ እዚ ሕማም ሰዓል ሕጂ እዚ ናይ ምንብራላት ተገበል ከማን ጌጋ ኮይና ወፅላካ መጽሓፉ ሰሓቕን ንብዓትን ትብል ሕጂ ትእዛዝ እዩ ዝኸውን ደሎ ማለት እዩ ሕጂ ዝዘካ እዚኦም ኣብራዊ 4 ፊደላት ዝበሃሉ ኣ ሓ ዓ ሃ እዚኦም እዮም ንትግርኛ ሕምሽሽ ዘትውላ ብበዝሕ ግዜ ጠልጠል ዘብልዋ ማለት እዩ እዚ ወላ ዓበይቲ ጸሓፍቲ እንዳበልካዮም እዩ ዝርአ ፀገም ካብ ዘይምፍላጥ ምክንያቱ ካብ ዘይምስትውዓል ማለት እዩ እዚኦም ኣብራውያን ዝበሃሉ እዚኦም ኣብራውያን ድሃያት ዝበሃሉ ፊደላት
تقرينيا حنت أبا عارينا دار قوتي مني حج أبر حنفش شلته أبر كنبل كلنا استايم أبر مالت كونفيشن كستايفته كان حنفش فيش مفضل نتقول دايسي سحابن تسحابان بورو يسحبوا دحر رابع فيدل تخوينو كابزم 4 تقبل كوها فيدلا رابع فيدل تخوين نتقدمي يدلو فيدل قدني ناب شاد شيء ناب رابع عين فيدل يسحبه هدان سعال حج خون زلو قدامي فيدل يتصحب زلو سعال زسمي سعال تخوينو ግን ትእዛዝ ሆኖ አለው ማለት كل ጊዜ እዚም እዚ ፊደል እዚ ሕንፍሽ ከጥወልና ከለው እንታይ አንጥቀም ስም كل ጊዜ ቀዳማይ ፊደል ወሰድ ቀዳምነት ወሰድ ማለት ሽዑ ትእዛዝ ካኒ እቲ አዳና ጋር ስም ወሰድ ሳድስ ወሰድ ማለት ሰዓል ንሕተ ለካ አነ ስ ተተጠቂመ ትእዛዝ በቃለሁ ሰዓል ተለካ ግን ሕማም ካበቃለሁ ማለት ይፈልልሁ ወይ ካኒ ማዓር ወይ ሰአንካ ሰአን ጅክተ ትርጉም አለው ሰአን ከምዝ ምግባር ሰአን ካኒ አይትርከብ ዝብል ዓይነት ትርጉም አለው አይሆም ብገብሮ ዶላይት ንክልተ ፊደልና ክልተ ዝመቅሎ ደሎሲ ተሳሓብቲ ዳሃት ድባሉን አለው ንኣብነት ዶሮና ጾሮና ዶብና ገለ ብዙሕ ኾና ባይተረዲхан እዚ ሕጂ ዶብና ዶቦና ዝተፈላለዩ ነገር ክመጽእ ከለ ንውዑ ከም ድገብሮ ደሎ ኩሉ ግዜ እቲ ቅድሚት ደሎ እዩ ዝስዕበሩ ነቲ ሓደ ሮን ዶን ዘማሳሰልካ ደሎ ዶሮና ሲ ዶሮና ዶሮና ረን ትገብራት ከለ ኣመንጎም ዘሎ እዩ ዝስዕበሩ ደሎ ኣይና ይመስለካ ሳድስ ይስዕበሩ ደሎ ማለት ነቲ ቅድሚት ደሎ ይስዕበሩ እቲ ምስ ድሕሪ ደሎ ስሒቦ እዚ ሻርሻይ ፊደል ካብ ቅድሚት ናይ ዘሎ ፊደል ናይ ምስሓት ፀገም ኣሎ ንዖም ስሒብስ ይغيሮ እቲ ኣበዳማ መጻምጽዩሲ ይغيሮ ሽዑ ዳ ነገረካ ረዲ ክገብሮ ሮ ጾሮና ዲኾን ዘሎ ዶሮና ሮ ዲኾን ዘሎስ ጾሮና ዶሮና ማለት አይተካውሰ ባለ ተረዳኸን ዶሮና ዲዩ ዶሮና ዶን ደን ይغيرሎ ማለት ሕጂ ስም ክኾን ከሎ እንታይ ኣርቶስ ደለካ ደርሆና أبزخون عندك شهر شيء. السم كون تقولي كذا. شواعي عندها رأكلهم شواعي تقميد الله يوصلنا كذا. السيد نعوم صعبهم دلو. أجنو نعوم خاطر دورنا. سما أبو زيد الصعوبة نعتري كايتي كلام عليه. هجي إذا كذي الله إذا بقالي شنو بقالي شيء نحاد نفع صحافة نايم فتش عينك كستالو تفضل الله أوكي. بتخيل شو ناخذ النتسة كذا تهوين يكون خير الدعاء حنتش شيء تقول زلمات زي ما يجي أبراوي عند حياة تبعيله يسووا على تقرينا توم فلسفنا ناي تقرينا الفلاسفة كلهم زم بعد تكيب على مارة السلاسية قالوا بزحت كل زي زكاة علماء نعوم زي مسرتاوي زي ما بعتاوي نتوم خالد نزف كيف ما زعتنا أتسكم زمان بر نعوم نورمال حجزي كأرن زلوا نجارات كنقرمون دحر تخيل نازي الناس تقرينيون عبيد اللي تشافون غلي زخونا نعلمت كاز بس قرا حتى اللي بتعرفوا كين جاي كي كون جلو هم زي مالك ورا زي ناي قلبت ده يتبارون الله زوم في دلات قوم خلو بتعمل ترى أراد لك هذا اللي هو غمي نعلمت ناي قرر سلم تاي كون خاز في دلات سلم تاي كون محجة خرجت على خليك خاز زخونا اللي مهنيات سادس كجمر كله بيتررني فوكسين كودي خلو خاني يفوكسي ماله أب هذا كلته استزازل أتقدم معك عن استزازل so بيجك سادس بيجك شوط شاي فيدل أب قالوا كلهم جدًا كان خن نحتلو جدًا نيجورو يوم تغير نابنت أنا أنت إلى ناس لازلوا شاب شاي تزغون نصهم تزغون خ آخر بلا كلام من هذا تا جميل اللغة تريري ودي اللغة ودخل اللغة ماله شو فهو يسخ جمري زلنا يعرفه رديهن شو كائن من فريرو ودي أسلوب اللغة فوق يصير جمل خير بلي مالك عبد أنا زبد أنا اللي حتى إلى أنا خاخ بالغالي بملهم في دلالة نحط طريقة بيجاك سادس كان كل جزء سادس نحط زيلو يغيره خير بعلو ينزغون كي ترى ذاك بنسخن مسومان هجي عبد أكسنت عبد تقرأين عبد كستين في اللينا نسهم أتخذ زي بعلو أفيد الكود قالوا اختار كله سل خذ بليو سياق كون يسمعنا عن ترديهن حجزيا زين ساينس كي جاي بناتهم حتى زخون مسارتون على زي خبلوا تيجي ما قرأ حلول والفانتوي بخمي هجي اختار كله أنا خاطب يا نهر الكاي نسهم خاطب الكاي جنت قرات تجدون سياق يدخون دول أو أقدموا أنت خذ بالدم تسلزل ما تسلزل كل يوم تاعون مسلك استيفون إذا أنت شو رباشي تقول دين سفترو مالك هجي
እዚኦም ከስተውዕሎም ኣለዎ እዚ ኮነ ዝብል ቃል ከዓኒ መሰረታዊ ክሲ ናይ ሓደ ፊደል ክኸውን ዘለዎ ምዃን እዚ ብረባሕታ ኢኻ ትረኽቦ መን እዩ ባህሪናቱ ጠባይናቱ ዓሌትናቱ መን እዩ ሕጂ ጎራድ ኮይኑ ጎራድ ክኸውን ዘለዎ ምዃን እንተ ደኣ ኮይኑ ምዃን ምስ ኣቐመጥኩ እቲ ዓሌትናቱ ከይተቐመጠ ከይተለወጠ እዩ ክመፅእ ዘለዎ ከናብ ኖርማል ተቐይረዮ ናብ ስዲ ተቐይረ ካልእ ይኸውን ሶ ከም ዘለዎ ኣንፅአ እቲ ቀለቤት ኮነ ዝብል ቀለቤት ገይረ ከም ዘሎ ምክንያቱ ዓሌቱ እንታይ ጎራድ ቀለቤት ዘለዎ ነገር እዩ ማለት እዩ ጎራድ የሚባል ሰብ እቲኦም ከዓ ኖርማል ማለት ልሙዳት ሕጂ ኮነ ዝብል ኮ ዝብል ሓፂር ጌጋ እዩ ኮነ ዝብል ዘለዎ ምክንያቱ መሰረታዊ ግስናቱ እንታይ ምዃን ስለ ዝኾነ ምዃንካ እንታይ ቀለቤት ኣለዎ ኳሎ ከምዚ ቀለቤት ኣለዎ ማለት ሕጂ እዚ ክብገስ ከሎ ቀለቤት ምስ ኮነ ኣብቲ ኮነ ዝመፅካ ኩሎም ሕጂ እንታይ ኢና ንረኽቦም እዞም ጎራዳት ኣይኮኑን እዮም ዝብል ፊደላት እንታይ ኢና ንረኽቦም ብረባሕታ ኢና ንረኽቦም ኣርቢሕና እንድሕር ጎራድ ተደኣ ኮይኖም ባህሪኦም ከይቀየሩ እዮም ክቕመጡ ዘለዎም ባለ ተረዳኸን ሕጂ እዚ ብከምዚ ሰብ ክርድኦ ከማዕብሉን ንበለኹ ብፍላይ እቶም ጸሓፍቲ ኣብ ስነ ጽሑፍ ዝጥቀሙ ኣብ ግጥሚ ብጣዕሚ ወሳንነት ኣለዎ ተራ ኣለዎ ውስጠ ዘኽፅሕፍ ገለ ክፅሕፍ ብጣዕሚ እዩ ውስጣይ ንኣብነት ሰሓቕን ነበዐን እንታይ ኢልካዮ ኣብ ግጥሚ ሲ ተረዲኸን ርዳእካ ድሜቶም ክልተ ትርጉም ዘለዎም ትፈጥር ትኽእለ ሰሓቕን ነበዐን ሰሓቕን ነበዐን ብጣዕሚ ትርጉም ዘለዎ ማለት እዩ ሕጂ ምናልባሽ እዚ ማለት ብዙሕ መስማዕታት ክግበር ዘለዎ ነዚ እውን ናብ ሳይንሳዊ መንገዲ ብምውሳድ ኣብቲ ካልኦት ደረጃታት ናይ ትምህርቲ ናይ ሃገርና እውን ክንእትዎ ክሳብ ዩኒቨርሲቲ ደረጃ እውን ክንወስዶ ኣብቲ እንግሊዝ ዘሎ ጎሮሮኣዊ ተንሓጋዊ ከንፈራዊ ኣብ ሶርናዊ ዝበሃሉ ድምፅታት ብእንግሊዝኛ ዘሎ ነዚኦም ብምፅሓፍ ግቡእ መስርዕ ብምሓዝ እቶም ድምፅታት ኣብኡ ብምቕማጥ ሳይንሳዊ ዝኾነ መስማዕቲ ብምግባር መፅሓፍቲ ብምስናድ ኣብ እቶም ካብ ሻድሻይ ክፍሊ ጀሚሮም ዘለዉ ናብ ልዕሊ ዝበለ ደረጃታት ንምውሳድ ክጠቕመና ይኽእል እዩ ስለዚ እዚ ኢልና ሃብታም ምዃኑ ትግርኛ ቋንቋ ፅልእ ክኸውን ከም ዘይብሉ ትግርኛ እቲ ማሕበራዊ ቁጠባዊ ኩነታት ወይ ፖለቲካዊ ወተሃደራዊ ኩነታት ዝፀልዎ እምበር ብዙሕ ቃላት ከም ሃብታም ቃላት ንፍቅሪ ዝገልፅ ከም ዘለዎ ናይ ልቢ ከዓ ወሳኒ ምዃኑ ካብቲ እቲ ቋንቋ ዘይኮነ ንሕና ንሓስቦ ንሕና ንጥቀመሉ ንሕና ኣብ ግብሪ ነውዕሎ ምዃኑ እቲ ፀገማት ርኢና ኣለና ቋንቋ ትግርኛ ኣብቲ ኣፍሪቃዊ ኤስያዊ ዝኾነ ምድብ ከም ዝምደብ ኣመዓባብልኡ ካብ ግእዝ ካብ ትግረ ድሕሪኡ ዝመፀ ቋንቋ ምዃኑ ብዙሓት ከም ዝገልፁ ግን ነዚ ዘይሰምዕሉ ምሁራት ከም ዘለዉ እውን ምጥቃስ ኣገዳሲ እዩ ኣብ ትግርኛ ዘለና ፍልጦ ክዓቢ ቅድሚ ንዕኡ ቀልጢፍና ምፍራድና ቋንቋ ፅልኢ ምባልና ዝተፈላለየ መስናዕትታትን ንባብን ክንገብር ከም ዘለና ትግርኛ ምስ ትግራይ ግድነት ክትኣሳስር ከም ዘይብሉ ትግርኛ ከም ሰማዊ ቋንቋ ኣብ ኤርትራን ኣብ ኢትዮጵያን ዝዝረብ ስለዚ ንኩሉ ከዓ ብማዕረ ዝብፅሖ ፍሉይ ንሓደ ተባሂሉ ዝወሃብ ቋንቋ ከም ዘይኮነ ንቋንቋ ትግርኛ ዋዕላ መፅናዕትታት ከምኡውን ግቡእ ስነ-ጥበባዊ ፍርያት ክፈሪ ከም ዘሎ ኢልና ኣለና በዚ ክትገልፀልና ፀናሕካ ድማ ንትግርኛ ፍፁም ግጥማዊ ቋንቋ ዘብሎ ብዙሕ ሃብቲ ከም ዘለዎ ርኢና ንሃብቲ ቋንቋ ትግርኛ ድማ ኩሉ ሰብ ክሰርሕ ከም ዘለዎ እጃሙ ከበርክት ከም ዘለዎ ምስ ካልኦት ቋንቋታት ብምውድዳር ድማ ክንቕፎ ዘይኮነ ነቲ ሃብቲ ብግቡእ ተረዲእና ዝግባእ ስራሕ ክንገብር ከም ዘለና ዝምልከት ብዙሕ ነገራት ጠቂስና ኣለና ስለዚ በዚ ክንውድእ ኢና መወዳእታ ትብሎ ነገራት እንተሎ ክትብለና እሞ ትግርኛ ቋንቋ ፅልኢ ይኮነን ኩሉ ቋንቋ ነቲ ዝጥቀመሉ ሕብረተሰብን ዝገልፁ ሓሳብን ማዕረ ከም ዝኾነ ማዕረ ኣገዳሲ ምዃነ ጠቂስና ኣለና ኣነ ብወገነይ በዚ ክውድእ እሞ ሚካኤል ትብሎ እንተለካ ኣነ ዳ በንፃሩ ምበልኩም በንፃሩ ሲ ትግርኛ ቋንቋ ፍቕሪ ምበልኩም ብጣዕሚ ብዙሕ ክብሎም ክእለ ገሊፅካ ከማና ክልዶን ኢኻ ብጣዕሚ ኣዝዩ ዓሚቕ እዩ ብጣዕሚ ብስነ ፍልጠት ዝተኻወነ ጥበብ ዘለዎ ዓይነት እዩ ከም ካልኦት ኣይኮነን ብኣርባዕተ ብሓሙሽተ ቫራይት ቅያር ክትረኽበሉ ዝኽእል ቋንቋታት እዩ ሕጂ እዚ ድምድም ናተይ መደምደምታ ቋንቋ ፅልኢ ዶ ኣይኮነስ ናይ ርቀት ቋንቋ ፍቕሪ ምበልኩ ሕጂ ኣነ ናብቲ መጨረሻ ክኸይድ ምደለኹ እቶም ኣብ ኤርትራ ብዙሕ መስዋዕቲ ዝኸፈሉ ቋንቋ ትግርኛ ንክዓቢ በዓል ተከይ ተስፋይ ኣማረ ወለስላሴ
ኣማኒኤል ሳህለ أمثال بزحات أتولد مريم عندي أسرست سما نزيهم بتعمي أنا كان نسكنهم كم حاولت في اليوم أو كم قاتل رجال اللي كمون توم أب مقالة يونيفرسيتي تمارا ميروم لو تصات كم تسو يأخذوا بالو زحات نايقاناي نفعت نايقان با تما هيروم لو تدم تقولوا يلا هون عمون نقدر من قديك كم نسكنهم دلي إذن نحوارا وقريت قام باس لزمانه كم جيرم هجون كاتسيلهم أبزمت سلام مسكون جزير تحابب يرتسب نتقام بازم عولو بايت فتر يتسخو يمنه مالك نسنت بابا نقولون حبرا وسرح سريعهم توم إثيوبيا أبتغرا يقولوا زي فلتوا أبيرترا خيرهم تمارا ميروم تصبح نقول نعم مسمعت جيرهم أبدفتات أبفيلمتات أبمسحتي كنتو يتسخو توم أبيرترا دلوا خاهم أبتغرا يقولون داوسلو توهايدو هذا نايتغرينيا معبالة خمسة بس قاعد زي تسخو نعم كأخ نسكنهم دلنتهم أبزقهم قانون وحنا دخيمهم كسيدهم شوف درجة زبطوا حنا زرقوبنا مال حجي تعرف هذا لنا أنا إحنا هم تنقبر بخمس عينات كان معقول دلي نقدر من قبل ما درنا بزحات دلي كبرات خطتنا زلكم ريتو يكون حسب ويقعني يقولوا له مستبلو ملونا مسرديو تحفلنا ويرهبنا أدرسنا تحتي على الديسكريبشن عم نقولكم علينا سلت قبرنا مكتتان سلت قبرنا كومنت كا يعني لنا كنا يكن